ሃሌሉያ። መንፈስ ቅዱስ፣ ሃሌሉያ። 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 እግዚኣብሔር ኣምላኽና ነመስግነካ ኣሎና። ሃሌሉያ። እንኳዕ ናብ ቤት እግዚኣብሔር ብበረኸት፣ ብጥዕና፣ ብሰላም መጻእኹም። ሃሌሉያ። እቶም ኣብ ቪድዮ ዘለኹም ድማ ብዩቱብ፣ ብፌስቡክ ትከታተሉ ድማ ኣብ ዘለኹሞ ናይ እግዚኣብሔር መንፈስ ባውንድሪ የብሉን። ንዝኾነ ይኹን ሕንጻጽ፣ ንዝኾነ ይኹን ኣኽራን እናዘለለ ናብ ገዛኹም እናኣተወ ሎማዓንቲ ፈውሲ ክገብር እዩ፣ ምጽንናዕ ክገብር እዩ፣ ምሕዳስ ክገብር እዩ፣ ምብርታዕ ክገብር እዩ። ሃሌሉያ። ቃል እግዚኣብሔር ከምዚ ይብለና፣ ከንብቦ እሞ። ሃሌሉያ። በዚ መንፈስ እዚ ንእግዚኣብሔር ከነምልኾ ኢና። ኣብ ዘፍጥረት 45:27 ናይ ዮሴፍ ታሪኽ ንፈልጦ ክንከውን ንኽእል ኢና። ሎም መዓልቲ ግን እግዚኣብሔር ብፍሉይ መንገዲ ናብ ህይወትና ክመጽእ እዩ። ሃሌሉያ። ከምቲ ያዕቆብ ሓደ ወዱ ዝፈትዎን ኣዝዩ ዘፍቅሮን ዮሴፍ ዝበሃል፣ ደቁ ወይ ድማ ኣሕዋት ዮሴፍ ከም ዝሸጥዎን ኣብ ባርነት ከም ዝነበረን ከም ዝተኣስረን ብዙሕ ነገር ብብዙሕ መከራ ከም ዝሓለፈን ኩላትና ንፈልጥ ኢና። በዚ ምኽንያት ድማ ኣቦኦም ኣዝዩ ኣብ ሓዘን ስለ ዝነበረ፣ ዮሴፍ እቲ ዝፈትዎ ወዱ ከም ዝሞተ ስለ ዝተነግሮ፣ ንነዊሕ ዓመታት ኣብ ሓዘን ዝነበረ ሰብኣይ እዩ። ኣብዚ ቃል እዚ ግን እንታይ ይብለና? ኣብ 45 እንተ ደኣ ኣንቢብና፣ እቲ ዮሴፍ ዝበሎም ኩሉ ዘረባ ድማ ነገርዎ። እቲ ዝመጸሉ ኩሉ ዮሴፍ ዝሰደዶ ሰረገላታት ምስ ረኣየ ከኣኒ መንፈስ ኣቦኦም ያዕቆብ ተሓደሰ ይብለና። ሃሌሉያ። ሎሚ መዓልቲ መንፈስ እግዚኣብሔር ንመንፈስኩም ክሕድሶ እዩ። ሃሌሉያ። መንፈስ እግዚኣብሔር ካብ ዝኾነ ይኹን ተስፋ ምቑራጽ፣ ካብ ዝኾነ ይኹን ሓዘን፣ ካብ ዝኾነ ይኹን ምጭናቕ ይኹን፣ ካብ ዝኾነ ይኹን ሕቶ፣ ካብ ዘለኹሞ ዘበለ ብመንፈሳዊ ህይወትኩም ምሕዳስ ክኸውን እዩ። ኣብ ፊዚካል ህይወትኩም፣ ኣብ ኣካላትኩም ፈውሲ ብምዃን ምሕዳስ ክኸውን እዩ። ኣብ ስምዒታትኩም፣ ኣብ ነፍስኹም ሎም መዓልቲ ምሕዳስ ክኸውን እዩ። ሃሌሉያ። ምኽንያቱ እዚ እነምልኾ ኣምላኽ ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ሃሌሉያ። ያዕቆብ ንነዊሕ ዓመታት ኣብ ሓዘን ነበረ። ብድሕሪኡ ግን ጥሜት ምስ ኮነ፣ ደቁ ድማ ናብ ግብጺ ምስ ከዱ፣ እዚ እተሰደደ፣ እዚ ኣብ ባርነት ዝነበረ፣ እዚ ኣብ ጉድጓድ ዝተደርበየ፣ እዚ ዝተሸጠ ዮሴፍ ዝበሃል ወይ ድማ ሞይቱ ዝበሃል ዘሎ ዮሴፍ ብህይወት ከም ዘሎ ተፈልጠ እሞ፣ የሕዋቱ ድማ ብጥሜት ምኽንያት ናብኡ እኽሊ ክዕድጉ ስለ ዝኸዱ፣ ሓዎም ዮሴፍ ስለ ዝረኸብዎ፣ ዮሴፍ ድማ የሕዋቱ መን ምዃኑ ስለ ዝፈለጠ፣ ናብ ኣቦኡ መልእኽቱ ለኣኸ። ነቦኡ ድማ ገና ብህይወት ከም ዘሎ ሰረገላ ለኣኸ። ሃሌሉያ። መንፈሱ ለኣኸ። ኢየሱስ ክርስቶስ ካብ ሰማያት ኮይኑ፣ ሃሌሉያ፣ ኣብ ውሽጥና ማሕተም ከም ዝገበረ፣ ኣብ ውሽጥና ዘሎ ዕርቡን መንፈስ ቅዱስ ድማ ኣብ ሰማያት ከም ንኸይድ፣ ኣብዚ ምድሪ ከለና ናይ እግዚኣብሔር ህይወት ኣባና ከም ዝኣተወት፣ ከም ንምለስ ኢየሱስ ክርስቶስ ናብኡ ከም ንኸይድ መንፈሱ ከም ዝለኣኸልና፣ ከምኡ ድማ ኮንፈርም ዝገብር ምልክት ንኣሕዋቱ ገይሩ ሰረገላ ምስ ለኣኸሎም፣ ኣቦ ዮሴፍ ያዕቆብ ድማ ንነዊሕ ዓመታት ወደይ ሞይቱ ዝበሎ፣ ሃሌሉያ፣ እንደገና መንፈሱ ተሓደሰ፣ እንደገና ሓይሉ ተሓደሰ፣ እንደገና ወደይ ዮሴፍ ኣይሞተን፣ ሃሌሉያ፣ ዮሴፍ ኣይሞተን፣ ብህይወት እዩ ዘሎ፣ ሃሌሉያ። ነገራትኪ ኣይሞተን፣ ነገራትካ ኣይሞተን፣ ብህይወት እዩ ዘሎ። ሃሌሉያ። ከማን ዮሴፍ ሞይቱ ዘይኮነስ፣ ከማን ዮሴፍ ብህይወት ጥራሕ ዘይኮነ ዘሎስ ነጊሱ እዩ ዘሎ። ሃሌሉያ። ኣብ ክብሪ ኣብ ዙፋን እዩ ዘሎ። ጎይታ ብኢየሱስ ክርስቶስ ስም ሎም መዓልቲ እናጸለና፣ ሎም መዓልቲ ቃል እግዚኣብሔር እናተነግረ፣ ሎም መዓልቲ እናምለኽና ከለና፣ ናይ እግዚኣብሔር መንፈስ በዚ ኢንተርነት እንዳሓለፈ፣ በዚ ዩቱብ እንዳሓለፈ፣ በዚ ሚድያ እንዳሓለፈ ንነፍሲ ወከፍ ሰብ ካብ ዘለዎ ኩነታት ከተንስእ እዩ። ሃሌሉያ። ምኽንያቱ መንፈስ እግዚኣብሔር ከምቲ ኢየሱስ ክርስቶስ እቲ ሓለቓ ሚእቲ ቃል ጥራሕ ተዛረብ፣ ወደይ ድማ እፍወስ ከም ዝበለ፣ ኢየሱስ ክርስቶስ ቃል ምስ ለኣኸ ድማ ነቲ እቲ ሞይቱ ዝነበረ ባሪኡ፣ ሞይቱ ዝነበረ ኣገልጋሊኡ ካብ ዘለዎ ከም ዝተንስአ፣ ሃሌሉያ። ኢየሱስ ክርስቶስ ብመንፈሱ ዝለኣኾን ዝለቐቖን ቃሉ፣ ሃሌሉያ፣ ብኣምልኾ ዝልቀቕ ናይ እግዚኣብሔር መንፈስ ሎሚ መዓልቲ ኣብ ገዛኹም ኣብ ዝኾነ ይኹን ኩርናዕ ሃልዎ፣ እግዚኣብሔር ካብ ዘለኹሞ ኩነታት ከተንስኣኩም እዩ። ሃሌሉያ። ካብ ዘለኹሞ ኩነታት ክሕድሰኩም እዩ። ሃሌሉያ። መንፈስ እግዚኣብሔር ህያው እዩ። ሃሌሉያ። ሎሚ እውን ይሰርሕ እዩ ዘሎ። ሎሚ እውን ይንቀሳቐስ እዩ ዘሎ። ሃሌሉያ። ኣብ ዝኾነ ሰባት እናኸደ፣ ኣብቲ ተስፋ ዝቖረጸ ተስፋ እናለኣኸ፣ ሃሌሉያ። ኣብቲ ሰይጣን ዝኸሶ ዘሎ፣ ዝኸሰካ ዘሎ ከሳስ ኣሕዋት ተደርብዩ እዩ። ሃሌሉያ። ተንስእ ካብ ዘለኻዮ። ሃሌሉያ። ክርስቶስ ከብርሃልካ እዩ ሎም መዓልቲ። ኣንታ ደቂስካ ዘለኻ ተንስእ፣ ክርስቶስ ብርሃን ክኾነካ እዩ። ሃሌሉያ። ካብ ዘለኻዮ ነገር ከውፃካ እዩ። ህይወቱ ክለቀልካ እዩ። ሃሌሉያ። ካብ ዝሞትካዮ ዘበለ ነገር ከምቲ ኣልኣዛር ካብ ሞት ህይወት ዝለበሰ። ሃሌሉያ። ሃሌሉያ። ከምቲ ኣብ ቃል ህዝቅኤል ዝበሎ፣ ሃሌሉያ፣ እዚ ዝሞት ዓጻጽምቲ ህይወት ክዝርኣሉ ይከኣል ዶ? ሃሌሉያ። እግዚኣብሔር ይኽእል እዩ። ሃሌሉያ። ንሕና ግና፣ ሃሌሉያ፣ ኣብዚ ዝሞተ ነገር ቃል ንዛረብ ኣለና። ኣብዚ ተስፋ ዝቆረጸ ነገር፣ ሃሌሉያ፣ ንጽሊ የምልኽ ኣለና። ሃሌሉያ። ከይተረዳኣና መንፈስ እግዚኣብሔር መጺ ህይወት እናኽሰኹዓ፣ ሃሌሉያ፣ ካብ ዘለዎ ህይወት ክሳኽዓሉ እዩ። ተስፋ ዝተቐብጸ ሎም መዓልቲ ተስፋ እግዚኣብሔር ክቕበል እዩ። ሃሌሉያ። ዝሞተ ነገር ሎም መዓልቲ ህይወት ክቕበል እዩ። ሃሌሉያ። ከምቲ ናይ ያዕቆብ ተስፋ ዝቆረጸ ዝሓዘነ ንነዊሕ ዓመታት፣ ሃሌሉያ፣ ያዕቆብ ድማ ሓይሉ ከም ዝተሓደሰ፣ ያዕቆብ ድማ መንፈሱ ከም ዝተሓደሰ፣ ያዕቆብ ድማ እንደገና ከም ዝተስአ፣ ያዕቆብ ድማ ዮሴፍ ወደይ እንደገና ብህይወት ኣሎ ከም ዝበለ፣ ብህይወት ኣሎ ነገርኪ። ሃሌሉያ። ህያው እዩ። ሃሌሉያ፣ ሃሌሉያ። ሎም መዓልቲ እናምለኽናዮ እግዚኣብሔር ተኣምራት ክገብር እዩ። ሃሌሉያ። ንዝኣምኖ ሰብ እግዚኣብሔር ተኣምር ኣለዎ። ሃሌሉያ። እግዚኣብሔር ንዝኣምን ሰብ፣ ንእግዚኣብሔር ዝኹሕኩሕ ሰብ፣ ንእግዚኣብሔር ብሓቂ ዝደልይዎ፣ ንእግዚኣብሔር ዝደልይዎ እሞ ኸዓ ብሓቂ ዝደልይዎ ሎም መዓልቲ ክርከበሎም እዩ። ሃሌሉያ። ዝርከብ ኣምላኽ ስለ ዝኾነ። ሃሌሉያ። ሃሌሉያ፣ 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 ሃሌሉያ። ንሽሙ እስከ ክንባርኾ ኢና ነዚ ጎይታ እዚ። ሃሌሉያ። መመሊሰ እባርኾ ነቲ ሽምካ፣ ነቲ ሽምካ ተገሪመ ስራሕካ። ሃሌሉያ። መመሊሰ እባርኾ ነቲ ሽምካ፣ ነቲ ሽምካ ተደኒቐ ኣይወዳእኩን ንስራሕካ። መመሊሰ እስከ በልዎ ንጎይታ። መመሊሰ ነቲ ሽምካ፣ ነቲ ሽምካ ተገሪመ ወዳእኹን፣ ተገሪመ ኣይወዳእኩን ንስራሕካ። ከምልኸካ፣ ከምልኸካ ኢየሱስ፣ ከምልኸካ፣ ከምልኸካ፣ ከዕብየካ ከዕብየካ ኢየሱስ፣ ከዕብየካ፣ ከዕብየካ፣ ከምልኸካ፣ ከምልኸካ ኢየሱስ፣ ከምልኸካ፣ ከምልኸካ፣ ከኽብረካ ከኽብረካ ኢየሱስ፣ ከኽብረካ፣ ከኽብረካ፣ ከዕብየካ፣ ከዕብየካ ኢየሱስ፣ ከዕብየካ፣ ከዕብየካ። መመሊሰ፣ መመሊሰ እባርኾ ነቲ ሽምካ፣ ነቲ ሽምካ ተገሪመ ኣይወዳእኩን ብስራሕካ፣ ተገሪመ ኣይወዳእኩን ንስራሕካ። መመሊሰ፣ መመሊሰ እባርኾ ነቲ ሽምካ፣ ነቲ ሽምካ ተገሪመ ኣይወዳእኩን ንስራሕካ። ከምልኸካ ኢየሱስ፣ ከምልኸካ፣ ከምልኸካ፣ ከምልኸካ ከምልኸካ ኢየሱስ፣ ከምልኸካ፣ ከምልኸካ፣ ከኽብረካ፣ ከኽብረካ ኢየሱስ፣ ከኽብረካ፣ ከኽብረካ፣ ከምልኸካ ከምልኸካ ኢየሱስ፣ ከምልኸካ፣ ከምልኸካ። ኢየሱስ። ሃሌሉያ። ስለ ዝግብኣካ ህበካ ክብሪ፣ ስለ ዝግብኣካ ህበካ ክብሪ። ኣምላኽ ስለ ዝኾንካ፣ ኣምላኽ ስለ ዝኾንካ ህበካ ክብሪ። ፍቕሪ ስለ ዝኾንካ ህበካ ክብሪ። ይእቶ ናብ መቕደስካ ምስጋናይ። ይእቶ ናብ መቕደስካ ምስጋና። ይእቶ ናብ መቕደስካ ኣምልኾይ። ይእቶ ናብ መቕደስካ ኣምልኾ። ይእቶ ናብ መቕደስካ ዕልልታይ። ይእቶ ናብ መቕደስካ ዕልልታ። ይእቶ ናብ መቕደስካ ሽብሸባይ። ይእቶ ናብ መቕደስካ ሽብሸባ። ይእቶ ናብ መቕደስካ ዕልልታይ። ይእቶ ናብ መቕደስካ ዕልልታ። ይእቶ ናብ መቕደስካ ምስጋናይ። ይእቶ ናብ መቕደስካ ምስጋናይ። ይእቶ ናብ መቕደስካ ኣምልኾይ። ይእቶ ናብ መቕደስካ ኣምልኾይ። ይእቶ ናብ መቕደስካ ውዳሴይ። ይእቶ ናብ መቕደስካ ውዳሴ። ይእቶ ናብ መቕደስካ መዝሙረይ። ይእቶ ናብ መቕደስካ መዝሙረይ። ይእቶ ናብ መቕደስካ ሽብሸባይ። ይእቶ ናብ መቕደስካ ሽብሸባይ። ይእቶ ናብ መቕደስካ ኣምልኾይ። ይእቶ ናብ መቕደስካ ኣምልኾይ። ይእቶ ናብ መቕደስካ መስዋእተይ። ይእቶ ናብ መቕደስካ መስዋእተይ። ሃሌሉያ። ሃሌሉያ። መመሊሰ እባርኾ ነቲ ሽምካ፣ ነቲ ሽምካ። ተገሪመ ኣይወዳእኩን ንስራሕካ። ተገሪመ ወ፣ ተገሪመ ኣይወዳእኩን ንስራሕካ። መመሊሰ፣ መመሊሰ እባርኾ ነቲ ሽምካ፣ ነቲ ሽምካ። ተደኒቐ፣ ተደኒቐ ኣይወዳእኩን ንስራሕካ። ተደኒቐ ኣይወዳእኩን ንስራሕካ። ከምልኸካ የሱስ። ከምልኸካ የሱስ፣ ከምልኸካ፣ ከምልኸካ፣ ከምልኸካ የሱስ። ካብ ልበይ። የሱስ፣ ከምልኸካ፣ ከምልኸካ። ከኽብረካ። ከኽብረካ የሱስ፣ ከኽብረካ። ከኽብረካ። ከንግሰካ። ከንግሰካ የሱስ፣ ከንግሰካ፣ ከንግሰካ። ካብ ልበይ። ከዕብየካ፣ ከምልኸካ። ካብ ውሽጠይ። ከዕብየካ፣ ከዕብየካ። ካብ ልበይ። ከዕብየካ፣ ከዕብየካ። ካብ ልበይ። ከዕብየካ፣ ከዕብየካ። ምስጋና፣ ምስጋና ይግብኣካ። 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 ይግብኣካ እሞ ኩል ግዜ። ዝግብኣካ፣ ህበካ ክብሪ ስለ ዝግብኣካ፣ ህበካ ክብሪ ኣምላኽ ስለ ዝኾንካ፣ ህበካ ክብሪ ኣምላኽ ስለ ዝኾንካ፣ ህበካ ክብሪ። ሃሌሉያ። ዝግብኣካ፣ ህበካ ክብሪ ኣምላኽ ስለ ዝኾንካ፣ ጎይታ፣ ጎይታ ስለ ዝኾንካ፣ ህበካ ክብሪ። እስከ ሽብሸባ ምስ ሙዚቃ ዕልልታ። ይእቶ ናብ መቕደስካ ዕልልታይ። ሃሌሉያ። ይእቶ ናብ መቕደስካ መዝሙረይ። ይእቶ ናብ መቕደስካ ሽብሸባይ። ይእቶ ናብ መቕደስካ ኣምልኾይ። ይእቶ ናብ መቕደስካ ስግደተይ። ሃሌሉያ። ይእቶ ናብ መቕደስካ ኣምልኾይ። ይእቶ ናብ መቕደስካ ኣኽብሮተይ። ዕልልታ ብጣቕዒት መመሊሰ ክባርኾ ስምካ፣ ነቲ ስምካ ተገሪመ ኣይወዳእኩን ንስራሕካ። መመሊሰ፣ መመሊሰ ክባርኾ ነቲ ስምካ፣ ነቲ ስምካ ተገሪመ ኣይወዳእኩን። ምስጋና ይግብኣካ። ምስጋና፣ ዕልልታ ጣቕዒት ንኢየሱስ። ምስጋና ነቲ ዝሞተ ኢየሱስ፣ ነቲ ዝተንስአ ኢየሱስ፣ ነቲ ብቑዕ ዝኾነ፣ ሃሌሉያ፣ ነቲ ማሕተም ዝፈትሖ፣ ነቲ መጽሓፍ ድማ፣ ሃሌሉያ። ዕልልታ፣ ዕልልታ ይግብኣካ፣ ዕልልታ፣ ዕልልታ፣ ዕልልታ ይግብኣካ፣ ዕልልታ። ኣምልኾ ይግብኣካ፣ ኣምልኾ፣ ኣምልኾ ይግብኣካ፣ ኣምልኾ ይግብኣካ፣ ኣምልኾ ይግብኣካ፣ ኣምልኾ። ሃሌሉያ፣ ሃሌሉያ። ገና፣ ገና፣ ገና ኣሎኒ፣ ገና፣ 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 ገና ኣሎኒ እንደገና። ገና፣ ገና፣ ገና ኣሎኒ፣ ገና፣ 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 ገና ኣሎኒ እንደገና። ገና፣ ገና፣ ገና ኣሎኒ፣ ገና፣ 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 ገና። እስከ ጣቕዒት። ገና ኣሎኒ ምስጋና፣ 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 ገና። እንደገና እስከ ገና፣ ገና፣ ገና ኣሎኒ፣ ገና፣ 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 ገና ኣሎኒ እንደገና። ገና፣ ገና፣ ገና ኣሎኒ እንደገና። ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር። ይግብኣካ እዩ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ፣ ዕልልታ ጣቕዒት። ብቑዕ ኢኻ እግዚኣብሔር፣ ብቑዕ። ኣሜን፣ ኣሜን። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ። ጳውሎስ ምስ ሲላስ ኮይኖም ኩነታት ከይረኣዩ፣ ኩነታት ከይረኣዩ፣ መቓውሖም ረሲዖም ንኣኻ ክቃነዩ፣ ንኣኻ ክቃነዩ። ክብርኻ ኣብ ህይወቶም ምስ ተገልጸ፣ መሰረት ቤት ማእሰርቲ ተናወጸ። መዝሙር ምስጋናኻ ኣብ ኣፎም ምስ ወጸ፣ ምስጋና ይግብኣካ፣ ሄይ! ምስጋና የሱስ፣ ምስጋና ይግብኣካ፣ ዕልልታ የሱስ፣ ዕልልታ ይግብኣካ፣ ዕልልታ ይግብኣካ፣ ዕልልታ ይግብኣካ፣ ዕልልታ ይግብኣካ። ኣምልኾ ይግብኣካ። ሽብሸባ፣ ሽብሸባ ይግብኣካ። ጣቕዒት ሃቦን ወይ ጣቕዒት ይግብኣካ። መስዋእቲ ይግብኣካ። ስግደተይ ይግብኣካ፣ ስግደተይ ይግብኣካ። ኣምልኾ ይግብኣካ። ኣምልኾ ይግብኣካ። ገና፣ ገና፣ ገና ኣሎኒ፣ ገና፣ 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 ገና ኣሎኒ እንደገና። ገና፣ ገና፣ ገና ኣሎኒ፣ ገና፣ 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 ገና ኣሎኒ ዕልልታ፣ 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 ገና ኣሎኒ ዕልልታ። ገና ኣሎኒ ዕልልታ፣ ገና ምስጋና፣ ገና ኣሎኒ ምስጋና፣ ገና ኣሎኒ ምስጋና፣ ገና ኣሎኒ ምስጋና፣ ገና ኣሎኒ ምስጋና። ኣምላኽ ንዝኣመኖ ዓስቢ ይህቦም እዩ፣ ዓስቢ ይህቦም እዩ። ኣቦና ኣብርሃም በዚ ምስክር እዩ፣ በዚ ምስክር እዩ። ንኸኣልነት ኣምላኽ ከይጠርጠረ፣ ዝተዋህቦ ቃል ተስፋ እናዘከረ፣ መስዋእቲ ምስጋና ፍጹም ከየጉድል። ምስጋና፣ ምስጋና ይግብኣካ፣ ምስጋና፣ መስዋእቲ ምጽሉ ንጎይታ፣ መስዋእቲ ይግብኣካ፣ መስዋእቲ ነቲ ዝተገልጸሉ እግዚኣብሔር፣ መስዋእቲ ይግብኣካ፣ መስዋእቲ ኣብርሃም ነቲ ዝተገልጸሉ ኣምላኽ፣ መስዋእቲ ይግብኣካ፣ መስዋእቲ፣ ሃሌሉያ፣ መስዋእቲ ይግብኣካ፣ መስዋእቲ ይግብኣካ፣ ዕልልታይ፣ ዕልልታ ይግብኣካ፣ ዕልልታ ይግብኣካ፣ ሃሌሉያ። ይእቶ ናብ መቕደስካ ምስጋናይ፣ ይእቶ ናብ መቕደስካ ምስጋና፣ ይእቶ ናብ መቕደስካ ኣምልኾይ። ሃሌሉያ። ይእቶ ናብ መቕደስካ ዕልልታይ፣ ይእቶ ናብ መቕደስካ ስግደተይ፣ ይእቶ ናብ መቕደስካ ኣምልኾይ። ሃሌሉያ። ኣሜን፣ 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 ኣሜን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ይእቶ ናብ መቕደስካ ዕልልታ ይእቶ፣ ምስጋና ይእቶ፣ ውዳሴ ይእቶ፣ ስግደት ይእቶ። ሃሌሉያ። ኣኽብሮት ነዚ ኣምላኽ እዚ ይግብኦ እዩ። ሃሌሉያ። ሃሌሉያ። ኣምላኽና ህያው እዩ፣ ኣሕዋተይ። እቲ እግዚኣብሔር፣ መጽሓፍ ቅዱስና እንታይ ይብለና? ኣብርሃም ድማ ነቲ ዝተገልጸሉ እግዚኣብሔር መስዋእቲ ኣቕረበ ይብለና። ሃሌሉያ። ነቲ ብክርስቶስ ኢየሱስ ብመንፈስ ዝተገልጸልና ሓቂ፣ ዝተገልጸልና ኢየሱስ ሎሚ እውን ብሓቂ ጥዑም ዝኾነ ኣምልኾ ይግብኦ እዩ። ሃሌሉያ። ካብ ውሽጥና ዝኾነ ስግደት ይግብኦ እዩ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ቅዱስ እዩ እዚ ኣምላኽ እዚ፣ ሃሌሉያ። ልዑል እዩ እዚ ኣምላኽ እዚ፣ ክቡር እዩ እዚ ኣምላኽ እዚ፣ ሃሌሉያ። ስግደት ይግብኦ፣ ኣምልኾ ይግብኦ፣ ሃሌሉያ። ኦ፣ ሃሌሉያ። ሰማያት የውርዩ ይዝምሩልካ፣ ፍጥረታት ኩሎም ይዛረቡ ብዛዕባኻ። መን ወዲኡ ዘሚሩ ኣምሊኹካ? ቃላት የለን ወይ ቋንቋ ዝገልጸካ፣ ዝገልጽ ቋንቋ የለን ንዕቤትካ፣ ዝገልጽ ቋንቋ የለን ንኽብርኻ፣ ዝገልጽ የለን ንመንነትካ። ፍሉይ እዩ ትመንነትካ። ዓቢ ኢኻ እቲ ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና፣ ዓቢ ኢኻ በይንኻ ብዓዝና። ቅዱስ፣ ቅዱስ፣ ቅዱስ ኢኻ። ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ዓቢ ኢኻ እስከ ንበሎ። ዓቢ፣ ዓቢ፣ ዓቢ ኢኻ። እግዚኣብሔር ዓቢ ኢኻ። ዓቢ፣ ዓቢ፣ ዓቢ ኢኻ። እግዚኣብሔር ዓቢ ኢኻ። እግዚኣብሔር ቅዱስ፣ እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። ኣሜን፣ ኣሜን። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። ዓቢ ኢኻ። ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ በይንኻ ብዓዝና። ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ ብሓቂ እውን ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ ብዓዝና። ዓቢ ኢኻ ዘይምርመር እቲ ናትካ መገዲ። ሃሌሉያ፣ ሃሌሉያ። ዓቢ ኢኻ፣ ዓቢ። ተመለኽ መንፈስ ቅዱስ፣ ኣምልኽዎ እስከ ነዚ ጎይታ እዚ። ሃሌሉያ። ከናፍርኩም ከፊትኩም ኣምልኽዎ ነዚ ዓቢ ቅዱስ፣ ቅዱስ፣ ቅዱስ ኢኻ። ምስ ሙዚቃ ኮይና እስከ ነምልኮ ነዚ ጎይታ። ዓቢ ኢኻ በልዎ ነዚ ጎይታ እዚ፣ ንጉስ ኢኻ ንስኻ። ሃሌሉያ። ኣልፋ ኦሜጋ ኢኻ ኢየሱስ። ሃሌሉያ። ጀማሪ፣ ሃሌሉያ፣ ደምዳሚ ኣምላኽ፣ ሃሌሉያ፣ ጎይታ ጎይቶት፣ ሃሌሉያ፣ እቲ ቃል ዝኾንካ፣ ሃሌሉያ፣ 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 እቲ እሙን፣ እቲ እሙን፣ ሃሌሉያ፣ ሃሌሉያ፣ እቲ እሙን ምስክር፣ እቲ ጎይታ ጎይቶት፣ እቲ ንጉስ ነገስታት ኢየሱስ፣ ሃሌሉያ፣ ሓቀኛ መፍቀሪ ናይ ምሕረት ኣምላኽ፣ ሃሌሉያ፣ ስጋዕ መስቀል ጥራሕ ዘይኮነ ስጋዕ ሞት፣ ሃሌሉያ፣ ዘፍቀርካና፣ ሃሌሉያ፣ ሎሚ እውን ንገስ፣ ሎሚ እውን ክበር፣ ሃሌሉያ። ክብሪ ክትወስድ ብቑዕ ኢኻ፣ ክስገደልካ ብቑዕ ኢኻ፣ ሃሌሉያ። ጥበብ ክትወስድ፣ ሓይሊ ሓይሊ፣ ምስጋና፣ ውዳሴ፣ ስግደት ክትወስድ ብቑዕ ኢኻ። ሃሌሉያ፣ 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 ሃሌሉያ። ኣምልኾ ናብ ዙፋንካ ይደይብ፣ ክብሪ ናብ ዙፋንካ ይደይብ፣ ስግደት ናብ ዙፋንካ ይደይብ። ሃሌሉያ። ይዕረግ፣ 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 ይዕረግ ናብ ዙፋንካ። ሃሌሉያ። ሃሌሉያ፣ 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 ሃሌሉያ። ልዕል በል፣ ልዕል በል፣ ልዕል በል፣ ልዕል በል። ጎይታ ኢየሱስ ልዕል በል። ሃሌሉያ። ነምልኸካ ኣሎና፣ ነምልኸካ፣ ነምልኸካ። ሃሌሉያ። ኣምልኾ ነዚ ጎይታ እዚ፣ ንሱ ሓቀኛ ኣምላኽ እዩ። ንሱ ናይ ብሓቂ ኣምላኽ እዩ። ሃሌሉያ። በጀክኡ ካልእ ኣማልኽቲ ኩሎም፣ ሃሌሉያ፣ ኩሎም ኣማልኽቲ ዘመኖም ምስ ኣኸለ ኩሎም ሓሊፎም እዮም። ሃሌሉያ። እዞም ዘለዉ እውን ሓያላት ብርቱዓት ዝበሃሉ ነገስታት ዝበሃሉ ክሓልፉ እዮም። ሃሌሉያ። ሰይጣን እውን እንተኾነ ኣብ ዘመኑ ኣብ ግዚኡ፣ ሃሌሉያ፣ ሓንሳእ ንዘለኣለም ናብ ሓዊ ክድርበ እዩ። ንሱ በይኑ ንጉስ ዝኾነ ኢየሱስ ክርስቶስ ወዲ ኣምላኽ ግን ንሱ ጎይታ እዩ። ሎም መዓልቲ ግን ኣምልኾ ይግብኦ እዩ፣ ስግደት ይግብኦ እዩ፣ ክብሪ ይግብኦ እዩ። ሃሌሉያ፣ ሃሌሉያ። ዕልልታ ይግብኦ እዩ። ሃሌሉያ። በይኑ፣ በይኑ፣ በይኑ ኣምላኽ እዩ። በይኑ፣ በይኑ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ርእይ ኣቢለካ ክምለስ ኢለ፣ ልበይ መሲጥካዮ ምሳኻ ውዒለ፣ ካብ ጥዑም መዓር ጸባ፣ ካብ ቅዱስ ሽቶ፣ ኢየሱስ ዝብሉኻስ ክንደይ ትፍቶ። ሃሌሉያ። ክንደይ ትፍቶ ኢኻ ኣንታ ኢየሱስ። ሃሌሉያ፣ ሃሌሉያ። ካብ ጥዑም ጨና፣ ሃሌሉያ፣ ካብ ፀሓይ፣ ካብ መዓር፣ ካብ ጸባ፣ ሃሌሉያ፣ ካብ ቅዱስ ሽቶ ንስኻ ትምቅር። ሃሌሉያ። ሽምካ ክቡር እዩ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ሃሌሉያ፣ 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 ሃሌሉያ። ነምልኸካ፣ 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 ገና ነምልኸካ ኢና። ነምልኸካ፣ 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 ገና ነምልኸካ። ነኽብረካ፣ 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 ገና ነኽብረካ። ነድንቐካ፣ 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 ኢየሱስ ነድንቐካ፣ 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 ጎይታ ነድንቐካ፣ ነምልኸካ፣ ክቡር ሽምካ፣ እቲ ቅዱስ ሽምካ፣ እቲ ልዑል ሽምካ ከነምልኾ ኢና። መመሊስና፣ መመሊስና፣ መመሊሰ ከድንቖ እየ፣ ከምልኾ እየ፣ መመሊሰ፣ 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 መመሊሰ ከብርኾ፣ ከኽብሮ እየ። ሃሌሉያ። መመሊሰ ልዕል ከብሎ እየ፣ ልዕል ከብሎ እየ፣ ልዕል ከብሎ እየ። ሃሌሉያ፣ ሃሌሉያ። ኦ፣ ኣምልኸካ፣ ኣምልኸካ፣ ኣምልኸካ ኢየሱስ፣ ኣምልኸካ፣ ባርኸካ፣ ባርኸካ፣ ባርኸካ ጎይታ፣ ባርኸካ፣ እድንቐካ፣ እድንቐካ፣ እድንቐካ ንጉሰይ፣ እድንቐካ። ሃሌሉያ፣ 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 ሃሌሉያ። እድንቐካ፣ እድንቐካ፣ ልዕል፣ ልዕል ኣብለካ፣ ልዕል፣ ልዕል ኣብለካ፣ ልዕል፣ ልዕል ኣብለካ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ኦ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ ብሓቂ፣ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ሃሌሉያ። ዓቢ፣ ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ዓቢ ኢኻ፣ ዓቢ ኢኻ። ሃሌሉያ። ዓቢ ኢኻ እግዚኣብሔር፣ ዓቢ ኢኻ። ዕድል ስለ ዝሃበና ክብሪ ንስሙ ይኹን። ኣምላኽ ዝተመስገነ ይኹን። እስኪ ኣሕዋትና መዘምራን በምልኾ ክመርሑና ጸኒሖም፣ ጎይታ የሱስ ይባርኩም። መመሊሱ ጸጋ የብዝሓልኩም። እግዚኣብሔር ይመስገን። ኣብ መዝሙር 81 ከነንብብ ኢና እሞ ጸሊና ናብዚ ናይ ሎሚ መደብና ክንሰግር ኢና። መዝሙር 81 ካብ ፍቕዲ 1 ጀሚረ ክሳብ 7 ዘሎ ከንብብ እየ። ንኣምላኽ ነቲ ሓይልና እልል በሉሉ፣ ንኣምላኽ ያዕቆብ እልል በሉሉ። መዝሙር ኣልዕሉ፣ ከበሮን ጥዑም በገና ምስ መሰንቆን ኣቓንዩ። እዚ ናይ እስራኤል ሕጊ፣ ናይ ኣምላኽ ያዕቆብ ስርዓት እዩ እሞ፣ ብሰርቂ ወርሒ፣ ብምልኣት ወርሒ፣ ብመዓልቲ በዓልና መለኸት ንፍሑ። ካብ ምድሪ ግብጺ ክወጽእ ከሎ ኣብ ዮሴፍ ምስክር ገይሩ ኣቖሞ። ዘይፈልጦ ቋንቋ እሰምዕ ኣለኹ። ንመንኩቡ ካብ ሰኽሚ ኣርሓቕክዎ፣ ኣእዳዉ ካብ መጾሪ ኣቕሓ ተናገፋ። ብጸበባ ኣእዌኻ፣ ኣነ እውን ኣናገፍኩኻ። ኣብ ነጉዲ ተሰዊረ መለስኩልካ፣ ኣብ ማይ መሪባ ተዓዘብኩኻ ይብል። ሃሌሉያ። እግዚኣብሔር ኣምላኽና ህያው ስለ ዝኾንካ ነመስግነካ ኣለና። ቀደም ቅድሚ ቀደም ሎሚ ንዘለኣለም ህያው ኮንካ እትነብር፣ ኣብ ሰማይን ኣብ ምድርን ምሉእ ስልጣንን ምልክን ናትካ ዝኾነ፣ ዝደለኻዮ ከይትገብር እውን ከልካሊ ዘይብልካ፣ ኩሉን ብኹሉን ዝኾንካ፣ ዘይትደክም፣ ዘይትሕለል፣ ዘይትሓልፍ፣ ምስ ሓይልኻ፣ ምስ ስልጣንካ፣ ምስ ክእለትካ ኣብቲ ዘለኣለማዊ ዙፋንካ ጸኒዕካ ትነብር ሓቀኛ ኣምላኽ፣ ፍጥረት ኩሉ ክሰግደልካ ዝግባእ ንስኻ በይንኻ ኢኻ እሞ ነመስግነካ ኣለና። ብርሃን ስለ ዘብራህካልና፣ ናብ ፍልጠትካ ስለ ዘምጻእካና፣ ናባኻ ስለ ዘቕረብካና፣ ህዝብኻ ስለ ዝገበርካና እግዚኣብሔር ክብሪ ንህበካ ኣለና። እነሆ በዛ ዕለት እዚኣ ኸዓ እግዚኣብሔር ኣብ ቅድሜኻ ክንከውን፣ ንዓኻ ኸነምልኽ ዕድል ስለ ዝሃብካና፣ ብኣኻ ንነብር፣ ብኣኻ ንወሳወስ፣ ብኣኻ ብህይወት ተዓቒርና ኣለና እሞ ምንባርና ንኽብርኻ ስለ ዝቐደስካዮ ነመስግነካ ኣለና። ሕጂ ኸዓ ብቓልካ ተዛረበና፣ ተስፋና ሓድስ፣ እምነትና ሓድስ። እግዚኣብሔር በዚ መዓልቲ እዚ ከዓ ንህዝብኻ ክትዛረብ፣ ልብና ክትድግፍ፣ እቲ ቅዱስ መንፈስካ ከዓ ንቓልካ ክተግሃሉ እግዚኣብሔር ንጽሊ ኣለና። ኩሉ ነገርና ንኣኻ ኣሕሊፍና ንህብ ኣለና። በቲ ተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ዝተመስገነ ይኹን። ኣሳፍ ወይ ደቂ ኣሳፍ ንኣምላኽ ነቲ ሓይልና ዕልል በሉሉ፣ ንኣምላኽ ያዕቆብ ዕልል በሉሉ እናበሉ ክዝምሩ ከለዉ ንርኢ። እዚ ከም መእተዊ ርእየዮ እየ ወሲደዮ ዘለኹ። ናይ ሎሚ ኣርእስትና እግዚኣብሔር ሓይልና እዩ ዝብል እዩ። እግዚኣብሔር ይመስገን። እግዚኣብሔር ሓይልኻ እዩ። እግዚኣብሔር ሓይልኺ እዩ። ኣብዛ ዓለም ክንነብር ከለና ሰብ ብዝጽበዮን ብዘይጽበዮን ኩነታት ይሓልፍ እዩ። ብዙሕ ባህ ዘየብል ዘይተጸበኻዮ ነገር ኣብ ህይወት ይገጥመካ እዩ። ነቲ ሓደ ክስዕር ካልእ ከዓ መጸካ፣ ነቲ ሓደ ክስዕር ኮታስ ተደራራቢ ፈተና ይመጸካ። ሓደ ሓደ ግዜ ከም ሰብ ብፍላይ ርእስኻን ኩነታትካን ተጠሚትካ ዘርጋሕጋሕ ክትብል ትኽእል ኢኻ፣ ተስፋ ክትቀብጽ ትኽእል ኢኻ። እዚ ባህርያዊ እዩ። እቲ ኣገዳሲ ነገር ግን እንታይ እዩ? ፈተና ቅድሚ ሕጂ እውን እመጽእ ነይሩ እዩ፣ ሕጂ እውን እመጽእ ኣሎ፣ ንመጻኢ እውን ፈተና ክመጽእ እዩ። ብፍላይ ንኣመንቲ ጎይታ ኢየሱስ ኣርጊጹ ነጊሩና እዩ። ኣብዛ ዓለም ከለኹም፣ ኣብዛ ምድሪ ከለኹም ጸበባ መከራ ኣለኩም ተባሂልና ኢና። ፈተና ዘይብሉ ህይወት የለን። ኣብ ፈተናኻ ግን ናብ መን ትጥምት እዩ ትገዳሲ። ኣብ ግዜ ፈተና ካብቲ ፈተናኻ መዋጽኦ ክኾነካ ምእንቲ ኣብ መን ኢኻ ትጥምት? እግዚኣብሔር ዝኣምላኹ ህዝቢ ሲ ምስጉን እዩ። እግዚኣብሔር ይመስገን። ናይ ብሓቂ። ስለዚ እቲ ኣገዳሲ ነጥቢ ኣብ ግዜ ፈተና፣ ኣብ ግዜ መከራ፣ ኣብ ዝተፈላለየ ስደት ይኹን መግደራ ይኹን ዋትኤቨር ምጥማትካ ናብ እግዚኣብሔር ተኾይኑ ካብኡ ሓይሊ ይልቀቕ እዩ። እግዚኣብሔር ዝተመስገነ ይኹን። እግዚኣብሔር ዝተመስገነ ይኹን። ስለዚ ንዝገጥመካ ፈተና ከም ህዝቢ ኣምላኽ መልሱ መለኮታዊ ሓይሊ ጥራይ እዩ። መለኮታዊ ሓይሊ፣ መለኮታዊ ሓይሊ ኸዓ እግዚኣብሔር ንህዝቡ ሂብዎ እዩ። ንህዝቡ ፍቑድ እዩ፣ ኣቬይለብል እዩ። ኣብ ዝደለኻ እዋን እሱ ክትጥቀመሉ ምእንቲ ኣሎ እቲ መለኮታዊ ሓይሊ። ፈተና ባህሪዩ ክንርእዮ ከለና ወይ ዝተፈላለየ ኣብ ምድሪ ዝኽሰት ወይ ዝገሃድ ባህ ዘየብል ነገራት ንዓለማውን ንክርስቲያንን ንኹሉ ዝትንክፍ ፈተና ከምዚ ናይ ኮቪድ-19 ሃንደበት ከይተጸበናዮ ዝመጸና ልክዕ ከምኡ ንኹሉ ዝትንክፍ ክመጽእ ይኽእል እዩ። ንኣማኒ ጥራይ ከኣ ብመልክዕ ስደት ከኣ ክመጽእ ይኽእል እዩ። ከምዚ ኣብዚ ክፍሊ እዚ ዘንበብክዎ፣ ኣብ ግብጺ፣ ግብጺ ብሰላም እናነበረት፣ እቲ ስደት ግን ኣብቲ ህዝቢ ኣምላኽ ነይሩ። እቲ መከራ ግን ኣብቲ ህዝቢ ኣምላኽ ነይሩ። ካብኡ ብዝሓለፈ እውን ብውልቅኻ እግዚኣብሔር ክሰርሓካ ብገለ መቐራቕር ከሕልፈካ ክእል እዩ። ብባህ ዘየብል ዘቐንዙ ኩነታት እግዚኣብሔር ከሕልፈካ ይኽእል እዩ፣ ወይ እውን ይፈቅድ እዩ እግዚኣብሔር ብዕላማ ማለት እዩ። ከም ኣማኒ እግዚኣብሔር ከይፈለጦ ኣባኻ፣ ኣባኺ፣ ኣባና ዝበጽሕ ነገር የለን። ጸጉሪ ርእስኹም እኳ ቁጹራት እየን ይብል። እግዚኣብሔር ከመይ ዝበለ ፍልጠት ኣለዎ። ኣብቲ ዝደቐቐ ክፋል ህይወትና ከይተረፈ እግዚኣብሔር ይፈልጥ እዩ፣ እግዚኣብሔር ይርኢ እዩ። ክብሪ ንስሙ ይኹን። እግዚኣብሔር ይመስገን። ስለዚ ብፍላይ ኣጽብብ ኣቢልና ክንርእዮ ከለና ናብራ ክርስትና መንፈሳዊ እዩ። መንፈሳዊ ስለ ዝኾነ ቅልስና ከዓ ምስ ደምን ስጋን ኣይኮነን እብለና። ቅልስና ምስ ሰይጣንን ንሱ ምስ ዝሰርዖ ሰንሰለት ክፍኣትን እዩ። ምስ ሰብ ኣይኮነን፣ ምስ ሓውካ ኣይኮነን፣ ምስ ሓብትኻ ኣይኮነን። ብርግጽ እዩ ጸላኢ ብሰብ ክጥቀም ይኽእል እዩ። ብዝኾነ ግን ኣሳጊርካ ትጥምቶ ትርእዮ ነቲ ክፉእ እዩ። ንዕኡ ኸ ብኸመይ ትስዕሮ? ደሓር ክንመጾ ኢና። እግዚኣብሔር ዝተመስገነ ይኹን። ብጎይታን ብጽንዓት ሓይሉን በርትዑ ይብለና። ኣምላኽ ይመስገን። ነቲ ክፉእ ብምንታይ ኢኻ ትስዕሮ? በቲ ልዕልና ዘለዎ፣ ዕዙዝ ስልጣን ዘለዎ፣ ማንም ክቃወሞ፣ ክጽመሞ፣ ክጻወሮ ዘይክእል ስልጣን ዘለዎ እግዚኣብሔር በቲ ዕጥቅቲ ኢኻ ትገጥመሉ። ደው ኣይብልን እዩ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ስለዚ ሓይሊ እግዚኣብሔር ኣብ ኣማኒ ክልቀቕ እንተኾይኑ፣ ጸጋ እግዚኣብሔር ኣብ ኣማኒ ክልቀቕ እንተኾይኑ፣ እግዚኣብሔር ዝተመስገነ ይኹን። ኣማኒ ብርእሱ ገለ እኳ ክገብር ከም ዘይክእል ክኣምን ኣለዎ። ምስጢር ዓወቱ ኣብ እግዚኣብሔር ምድጋፉ፣ ምስጢር ዓወቱ ኣብ እግዚኣብሔር ምእማኑ ደኣ እምበር፣ ንነገራት ባዕሉ ክገጥመሉ ከሎ ኣብ ዘየድሊ ጭንቀትን ስዕረትን ክወድቕ ይኽእል እዩ። ሃና እቲ ዘሕለፈቶ ናይ መከራን ናይ ብኽያትን ዘመን፣ ክንደይ ዓመት ብብኽያት፣ ክንደይ ዓመት ብስደት፣ ክንደይ ዓመት ብምብጫው ኣሕሊፋቶ እንተዘይተገልጸ እኳ ነዊሕ ዓመታት ኣሕሊፋ። ደሓር ግን እግዚኣብሔር ኣብ መከራ ዓጽዩ እኳ ኣይነብርን እዩ ንሓዋሩ። እቲ ናይ ብኽያት ዘመን፣ እቲ ናይ መከራ ዘመን ተሰጊሩ ናይ መዝሙር ዘመን፣ ናይ ካሕሳ ዘመን መጺኡ። ኣብኡ ደው ኢላ ንእግዚኣብሔር ከተመስግን፣ ቀርነይ በቃ ብኣኻ ልዕል ልዕል ብል፣ እስኻ ኢኻ ምድሓነይ እናበለት ንእግዚኣብሔር ክብሪ ክትህብ ከላ ንርኢ። ኣብኡ ኮይና ነቲ ዝሓለፈቶ ክትርኢ ከላ እንታይ ኢላ ዘሚራ ኣብ ቅድሚ እግዚኣብሔር? ሰብ ብሓይሉ ኣይስዕርን እዩ ኢላ። ሰብ ብሓይሉ ኣይስዕርን እዩ። ሕጂ ደው ኢላ እቲ ናይ ብኽየት ዘመና ክትርእዮ ከላ እናበኸየት ግን ትስዕር ነይራ። እናበኸየት ግን ኢዳ ኣይሃበትን። እናበኸየት ግን ኣብ ኣምላኻ ኣየዕዘምዘመትን። እናበኸየት ግን ብእምነት ደው ኢላ ትጽበ ነይራ። እናበኸየት ግን ንኣምላኻ ተስፋ ትገብር ነይራ። ለካ እዚ ኩሉ ዝኾነ ብመን እዩ ኢላ? ሰብ ብሓይሉ ኣይስዕርን እዩ። ጸጋ እግዚኣብሔር እዩ ከምኡ ዘስግር። ሎሚ ትበኺ ዘለኺ፣ ሎሚ ብዘብኪ ኩነታት ትሓልፍ ዘለኻ፣ እግዚኣብሔር ናይ ሰሓቕ ዓመታት ኣብ ቅድሜኻ ሰሪዑ ኣሎ። ሓንትስ ሎሚ ኣብዛ ናይ ብኽያት ዘመንካ ተስፋኻ ኣብ እግዚኣብሔር ግበር። ትጽቢትካ እግዚኣብሔር ይኹን። ነቲ ክፉእ ዝገብረካ ክፉእ ኣይትመለስ። ነቲ ክፉእ ዝገብረካ ብኡ ልብኻ ኣይቀየም፣ ኣይቕሓር። ምሕረት እናገበርካ ነገርካ ነቲ ኩሉ ብቕንዕና ብጽድቂ ዝፈርድ እግዚኣብሔር እናማዕቆብካ መገድኻ ተጓዓዝ። እግዚኣብሔር ሳሙኤል እዩ። ሳሙኤል ማለት ከዓ እግዚኣብሔር ይሰምዕ እዩ። ኣምላኽ ይመስገን። እግዚኣብሔር ይሰምዕ እዩ። እቶም ኣሕዋት፣ እግዚኣብሔር ይሰምዕ እዩ። እቲ ጸገም ግን ንሕና ብዝደለናዮ ዘይኮነስ ንሱ ብዝደለየ እዩ ዝምልሽ። ንሕና ብተጸበናዮ መገዲ ዘይኮነስ ንሱ ብዝተጸበየ መገዲ እዩ ዝምልሽ። ኣብዚ እዩ እቲ ሓጎጽጎጽ ዘሎ። እግዚኣብሔር ግን ብኩሉ ግብሩ ጻድቕ እዩ። ሃና እንታይ እያ ኢላ? እግዚኣብሔር ፈላጢ እዩ ኢላ። እግዚኣብሔር ኣዋቂ ነው። በቃ ብብኽያት ከሕልፈካ፣ ስቕ ክብለካ፣ ክትግፋዕ እናረኣየካ ስቕ። ስለዚ እንታይ ኢላ ሃና መወዳእትኡ? ፈላጢ እዩ እግዚኣብሔር ኢላ። ፈላጢ፣ ብኩሉ ክትሓልፍ ፈላጢ እዩ ንሱ። ኣምላኽ ይመስገን። ስለዚ ንሳ ምስ ተወድአ እዩ ፈላጢ ኢላ፣ መከራኣ ምስ ተወድአ እዩ ፈላጢ ኢላ። ንሕና ግን ሎሚ ብእኡ እናሓለፍና እግዚኣብሔር ፈላጢ ኢኻ ንበሎ። ሓይሊ ክኾነና ኣሕዋተይ። እግዚኣብሔር ይመስገን። ስለዚ ሃና ሰብ ብሓይሉ ኣይስዕርን እዩ። እዚኣ ክርዳእ ኣለዎ ኣማኒ። ብዝሓልፎ ኩነታት ብሓይሉ ከም ዘይስዕር ክፈልጥ ኣለዎ። ኣብ ሆሴዕ እውን፣ ሶሪ፣ ኣብ ዘካርያስ 4:6 እውን ብመንፈሰይ እምበር ብኽእለትን ብሓይልን ኣይኮነን። ረአዩ፣ እቲ መስርሕ ኣብ ሓድሽ ኪዳን ይኹን ኣብ ብሉይ ኪዳን ይኹን ሓደ እዩ። ህዝቢ ኣምላኽ ዝተባህሉ ምንጪ ዓወቶም እግዚኣብሔር ምስኦም ምዃኑ እዩ። ሓይሎም እግዚኣብሔር ምስኦም ምዃኑ እዩ፣ ካልእ ኣይኮነን። እዞም ኣብ ብሉይ ኪዳን ይኹን ኣብ ሓድሽ ኪዳን መጽሓፍ ቅዱስ ዝምስክረሎም ብዕብየቶም ወይ እውን ብዝገበርዎ ዓበይቲ ነገራት ኣብ ኣምላኽ ብዝተደገፍዎ መጠን እዩ። እግዚኣብሔር ይመስገን። ሙሴ ከምዚ ኢሉ ኣብ ዘጸኣት 15:2፣ እግዚኣብሔር ሓይልና እዩ። እግዚኣብሔር ይመስገን። ሃሌሉያ። ሶሪ፣ ኣብ ዘጸኣት 15:2 ከምዚ ይብል፣ እግዚኣብሔር ሓይለይን መዝሙረይን እዩ፣ ምድሓን ከኣ ኮነኒ። እዚ ኣምላኸይ እዩ እሞ ከኽብሮ እየ። ኣምላኽ ኣቦይ እዩ፣ ክብ ከብሎ እየ። እግዚኣብሔር ተዋጋኢ እዩ፣ ስሙ እግዚኣብሔር እዩ ይብል። ኣምላኽ ይመስገን። እግዚኣብሔር ሓይለይ እዩ። እግዚኣብሔር ሓይሊ ህበኒ እኮ ይበለን። እግዚኣብሔር ባዕሉ ብኣካሉስ ንሱ እዩ ሓይለይ እዩ። ኣምላኽ ይመስገን። እግዚኣብሔር ሲ ምስ ኩሉ ባህርያቱ፣ ምስ ኩሉ ስልጣኑ፣ ምስ ኩሉ ክእለቱ ምእንቲ ህዝቡ ደው ክብል ከመይ ዝበለ ክብረት እዩ። እግዚኣብሔር ክዋግኣልካ ከመይ ዝበለ ክብረት እዩ። እግዚኣብሔር ይመስገን። ስለዚ ሙሴ ኣብ ናቱ ተመክሮ፣ ኣብቲ ዘሕለፎ ነገር፣ ወይ እውን ኣብ ትብዓቱ፣ ወይ እውን ኣብ እምነቱ ክምካሕ ኣይንርእን። እንታይ ደኣ? እግዚኣብሔር ሓይለይን መዝሙረይን እዩ። ኣምላኽ ዝተመስገነ ይኹን። እናዘመርካ ሓይሊ ትረክብ። ሓይሊ ክትረክብ ከዓ ትዝምር። ክልቲኡ ዝወራረስ እዩ። በቃ እግዚኣብሔር ሓይሊ ምስ ሃበካ መን ከም እግዚኣብሔር እናበልካ ትዝምር። ብዝዘመርካ መጠን ከዓ ሓይሊ ትረክብ። ስለምንታይ? ብዝዘመርካ ብዘምለኽካ መጠን እግዚኣብሔር ይኸብር፣ እግዚኣብሔር ባህ ይብሎ። ሓጎስ እግዚኣብሔር ከዓ ሓይልኹም እዩ ይብል። ኣምላኽ ይመስገን። ሓጎስ እግዚኣብሔር ሓይልኹም እዩ። ረሊዝ ዝገብር ሓይሊ እግዚኣብሔር ይመስገን። እግዚኣብሔር ይገሃል። እግዚኣብሔር ውግእካ ዋግኣልካ። ካብ ልቢ ንእግዚኣብሔር ከተኽብሮን ከተመስግኖን ከለኻ። ስለዚ ሙሴ ናብ ካልእ ኣየበለን። ነቲ ህዝቢ መዝሙር ንውሉድ ወለዶ እነሀለ ክሳዕ ሎሚ፣ ንኣና እውን ዝተረፈ፣ ንኣና እውን ናይ ህይወት መምርሒ ዝኾነና፣ ሎሚ እውን ንሕና ኣብ ሎሚ ኮይንና ንደግሞ ዘለና እግዚኣብሔር ንህዝቡ ሓይሊ እዩ። ዘሚሩሎም፣ ዘሚሩሎም ከይርሳዕ ምእንቲ ካብ ግብፂ ዘውፅኣካ እግዚኣብሔር፣ እግዚኣብሔር በይኑ እዩ፣ ሙሴ ኣይኮነን፣ ኣሮን ኣይኮነን፣ ኢያሱ ኣይኮነን፣ ወይ ካልኦት ምርኡያት ሰባት ኣይኮነን። እግዚኣብሔር። ሓቂ እኮ ኸኣ፣ ማለት ቀይሕ ባሕሪ ክስንጠቕ እንተኾይኑ ብሓይሊ ሰብ ዝኸውን ኣይኮነን። ምንም ክረዲት ክትወስድ ኣይትኽእልን ኢኻ። በትሪ ሙሴ ንዕኡ ክትመቕሎ ኣይትኽእልን እያ። መሳርሒት ምልክት እምነት ክትከውን ትኽእል እያ በትሪ ሙሴ። እግዚኣብሔር ይኽእል እዩ ኢሉ ክዝርግሕ ይኽእል እዩ ሙሴ። ዝመቅል እግዚኣብሔር እዩ ብመለኮታዊ ሓይሉ። 10 ድንቅን ተኣምራትን ኣብ ምድሪ ግብፂ ገይሩ ኣብ ኣማልኽቲ ግብፂ ዝፈረደ እሞ ከንቱነቶም ንህዝቢ እስራኤል ዘርኣየ፣ ንህዝቢ ግብፂ ዘርኣየ እግዚኣብሔር እዩ፣ ሙሴ ኣይኮነን። እግዚኣብሔር ግን ሰብ ይጥቀም፣ ዝምችኦ ሰብ ይደሊ። ኣምላኽ ዝተመስገነ ይኹን። ምልስ ኢልና እንተርኢናዮ ኣብ ዘጸኣት ምዕራፍ 2፣ እዚ ሓይሊ እዚ ክግለጽ ዝደረኾ ንእግዚኣብሔር እንታይ እዩ እንተልናሲ፣ ካብ 23፣ ምዕራፍ 2:23 ጀሚርና እንተርኢና፣ ኮነ ድማ ድሕሪ ብዙሕ መዓልቲ ንጉስ ግብፂ ሞተ። ደቂ እስራኤል ከኣ ካብ ባርነቶም እተላዕለ እህ በሉ፣ ጨርሑ ድማ። እቲ ኣውያቶም ብዛዕባ ባርነቶም ከኣ ናብ ኣምላኽ ደየበ። ኣምላኽ ድማ ቁዝምኦም ሰምዐ። ኣምላኽ ከኣ ነቲ ምስ ኣብርሃምን ምስ ይስሐቅን ምስ ያዕቆብን ዝኣተዎ ኪዳን ዘከረ። ኣምላኽ ድማ ናብ ደቂ እስራኤል ረኣየ፣ ኣምላኽ ከኣ ህልዋቶም ፈለጠ ይብለና። እግዚኣብሔር ዝተመስገነ ይኹን። ብብዙሕ ስቓይ፣ ብብዙሕ መከራ፣ ኮታስ ጽኑዕ ባርነት፣ ጽኑዕ ኣርዑት ምስ ከበዶም እህ በሉ ይብለና። ቆዘሙ ይብለና። ኣብቲ ዘለውዎ ከለዉ እግዚኣብሔር ኣብ ማሕደሩ ኮይኑ ነዚ ከም ዝሰምዐ ንርኢ። ናብ ኣምላኽ ደየበ እቲ ብዛዕባ ባርነቶም ዘእወይዎ ወይ እውን እቲ ዝቆዘምዎ። ደሓር በቲ ቁዝም ኣቢሉ እግዚኣብሔር ግን እቲ ደስ ዘብለካ ኣብዚ ኪዳን ክዝክር ከሎ ምስ ኣብርሃም፣ ምስ ይስሐቅ፣ ምስ ያዕቆብ ዝኣተዎ እንታይ ዓይነት ኪዳን እዩ ነይሩ? እዛ ከነኣን ትበሃል ምድሪ ንዘርእኹም ሂበያ ኣለኹ፣ ዘርእኹም ክወርሳ እዩ። እዛ መዓርን ጸባን ተውሕዝ ምድሪ እዚኣ ንዘርእኹም ክህባ እየ ኢሉ ዝኣተዎ ኪዳን እግዚኣብሔር ክዝክር ከሎ፣ እግዚኣብሔር ናይ ኪዳን ኣምላኽ እዩ ኣሕዋተይ። ኪዳን ይዝክር እዩ እግዚኣብሔር። ሕጂ እኮ እቶም ግብፃውያን እኮ፣ እቶም እስራኤላውያን እኮ ኣብ ህይወት መጺእካ ካብቶም ግብፃውያን ዝሓይሽ ናብራ የብሎምን እኮ። ካብቶም ግብፃውያን ዝሓይሽ ንእግዚኣብሔር ባህ ዘብል ህይወት የብሎምን ወይ እውን ኣይነበሮምን። ግን ደቂ ኪዳን ስለ ዝኾኑ፣ እግዚኣብሔር ዝኣተዎ ኪዳን ስለ ዘሎ፣ ነቲ ዝኣተዎ ኪዳን ክብል ከኣ ክዝክሮም ከሎ ንርኢ። እግዚኣብሔር ከኣ ህልዋቶም ክፈልጥ፣ እግዚኣብሔር ከኣ ፍትሒ ከውፅኣሎም ከሎ ንርኢ። ክንደይ ዓመታት ብዘየገድስ፣ ሓደ ሓደ ግዜ እቲ ባርነት ክምጠጥ ከሎ፣ እቲ መከራ ክምጠጥ ከሎ፣ ኦሮማይ ከምዚ ኢልና ዲና በቃ ክንውድኦ፣ ከምዚ ኢልና ዲና ክንሓልፍ ኣብ ምባል ክትበጽሕ ትኽእል ኢኻ። እግዚኣብሔር ግን ናቱ ምዱብ ግዜ ኣለዎ፣ ጣልቃ ዝኣትወሉ፣ ንዓኺ ንዓኻ ዝዝከረሉ፣ ንዓና ከም ማሕበር፣ ከም ሃገር ንዝከረሉ ግዜ ኣለዎ። እግዚኣብሔር ክዝክር ከሎ ኸዓ ዘኪሩ እዩ በቃ። ዓጋቲ የብሉን። ከመይ ገይሩ ነቲ ነገር የዋድዶ ንሱ ፈላጥ። እግዚኣብሔር ሓይልና እዩ። ሎሚ ብዝተፈላለየ ባርነት ዝመስል፣ ካብዝስ ከመይ ኢለ እየ ዝወፅእ፣ ካብዚ ርዑት እዝስ መን እዩ ዘናግፈኒ ትብል ወይ ትብል እንተሊኻ፣ ሓይልኻ እግዚኣብሔር እዩ። ምጥማትካ ናብ እግዚኣብሔር፣ ምጥማትካ ናብ እግዚኣብሔር። እግዚኣብሔር ፍትሒ ከውፅኣልኪ እዩ። እግዚኣብሔር ድንገት ተገሊፁ፣ ኣርዑትኪ ሰይሩ፣ ማእስርኪ በጣጢሱ፣ ኣብ ሓራ ምድሪ ከውፅኣኪ እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። ብፍላይ ወዲ ተስፋ እንተኾይንካ፣ ብፍላይ ዝፀርካዮ ተስፋ እንተሊኻ፣ ኣቱም ብተስፋ እተኣሰርኩም ናብቲ ዕርዲ ተመለሱ፣ እግዚኣብሔር ከዓ ዕጽፊ ገይረ ክኽሕሰኪ እየ ይብል። ተስፋ ዘለዎ ሰብ ኣይጠፍእን እዩ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ሓይልና እዩ። ኣምላኽ ዝተመስገነ ይኹን። መዝሙር 18 ዳዊት እውን ልክዕ ከም ሙሴ ዝዘመሮ ክንርኢ ኢና። እቲ መእተዊ እንተርኢናዮ መዝሙር 18፣ እግዚኣብሔር ካብ ኢድ ኩሎም ጸላእቱን ካብ ኢድ ሳኦልን ምስ ኣናገፎ፣ ዳዊት ባርያ እግዚኣብሔር ቃላት እዚ መዝሙር እዚ ከምዚ ኢሉ ንእግዚኣብሔር ዘመረሉ ይብል። ከምዚ ኢሉ ንእግዚኣብሔር ዘመረሉ። ወእግዚኣብሔር ሓይለይ ኣፍቅረካ እየ። እግዚኣብሔርሲ ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ኸውለይ እዩ። ናብቲ ሞሳ ዝግብኦ እግዚኣብሔር ተማህለልኩ እሞ ካብ ጸላእተይ ደሓንኩ። ኣምላኽ ይመስገን። ብዙሕ ይዝርዝር። እግዚኣብሔር ከመይ ገይሩ፣ እግዚኣብሔር ምድርን ቀጥቂጡ፣ እግዚኣብሔር መባርቕን ነጎዳን ገይሩ፣ እግዚኣብሔር በረድን ማይን ገይሩ፣ እዚ ኩሉ ሰራዊቱ እዩ ንእግዚኣብሔር። እንታይ ጨንቆ እግዚኣብሔር። ስለዚ ዳዊት ጅግና እዩ ነይሩ፣ ተመስከረሉ ጅግና እዩ ነይሩ፣ ተባዕ እዩ ነይሩ ናይ ብሓቂ። ኣብዚ ግን እንታይ ክብል ከሎ ኢና ንርኢ? እግዚኣብሔር ሓይለይ እዩ ክብል ከሎ ንርኢ። ወእግዚኣብሔር ሓይለይ የፍቅረካ እየ። ሰይ የፍቅረካ እየ። ስለምንታይ? ምድሓን እግዚኣብሔር ርእዩ፣ ምንጋፍ እግዚኣብሔር ርእዩ፣ ረድኤት እግዚኣብሔር ርእዩ። ኣሕዋተይ፣ ክንደይ ክንዝምር ዝግብኣና ሰባት፣ ብእግዚኣብሔር ዝተረዳእና፣ ብእግዚኣብሔር ዝተናገፍና ኣለና እኮ። ክንደይ ክንዝምር ዝግብኣና፣ ግን ሒዝናዮ ስቕ ዝበልና። በዓል ዳዊት፣ በዓል ሙሴ፣ እስራኤላውያን ነቲ እግዚኣብሔር ዝገበረሎም እዚ ብመዝሙር ይገልጽዎ ነይሮም። ንወለዶ ክሰግር፣ ዝቕጽል ወለዶ እግዚኣብሔር ረዳኢ፣ እግዚኣብሔር በቃ ሓይሊ ህዝቡ ምዃኑ ፈሊጡ ኣብ እግዚኣብሔር ክውከል ምእንቲ። ንሕና እውን ሎሚ ንእግዚኣብሔር ክንዝምረሉ ይግብኣና። እግዚኣብሔር እኮ ሓይለይ ተዘይከውን ነይሩ ኢልካ ምልስ ኢልካ እቲ ዝሓለፍካዮ ክትዝክር፣ ምልስ ኢልካ ወይ እውን ደው ኢልካ ነቲ ዝሓለፍካዮ ከተስተንትን ከለኻ፣ ኣምላኽ ምሳይ ተዘይነብር፣ እግዚኣብሔር ተዘይረድኣኒ፣ እዚ ዝሓለፍክዎ ሓሊፈ ኣብዚ ደው ኣይምበልኩን ኢልካ ንኣምላኽ ክብሪ ትህብ። እግዚኣብሔር ይመስገን። ዳዊት ከምኡ እዩ ገይሩ። እግዚኣብሔር ሓይለይ። እንደገና ክዝርዝሮ ከሎሲ እግዚኣብሔር ከውሐይ። እዚ ከውሒ ዝብል ቃልሲ ከምዚ ጸኒዑ ዝነብር፣ ዘለዓለማዊ፣ ዘይነቓነቕ። ዕርደይ፣ መናገፍየይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ኸውለይ እናበለ ይዝምረሉ። ኣምላኽ ይመስገን። እቲ ቃላት እዚ በቃ ክውሕዘሉ ከሎ ንርኢ። ናይ ልቡ፣ ካብ ተመክርኡ፣ ህይወቱ ቆሪሱ እዩ ዝዝምር ዘሎ። ንዕኡ ሓቂ በቃ፣ ንዕኡ ሲ ሓቂ። ካልእ ቃል ተዝረክብ እውን ካብኡ ንላዕሊ ምበለ መስለኒ ኣነ ዳዊት። ከም ዳዊት ገይሩ፣ ከም ዳዊት ገይሩ ስምዒታቱ ኩሉ፣ ናይ ህይወት ተመክሮኡ ኩሉ ኣብ መዝሙር ዝገለጸ የለን። ዳዊት መን ነይሩ? ውድቀቱ ኣብኡ ንረኽቦ፣ ዓወቱ ኣብኡ ንረኽቦ፣ ምዕንቃፉ ኣብኡ ንረኽቦ፣ ንእግዚኣብሔር ምኽባሩ ኸዓ ኣብኡ፣ ኩሉ ብዛዕባ ዳዊት ክፍለጥ ዝድለሲ ኣሎ ኣብቲ መዝሙሩ ዘሚርዎ ኣሎ ከይከወለ። ብዛዕባ ውድቀቱ ክዝምር ከሎ፣ ብዛዕባ ምሕረት እግዚኣብሔር፣ ብዛዕባ ሕያውነት እግዚኣብሔር፣ ብዛዕባ ረድኤት እግዚኣብሔር ይዛረብ። ኣምላኽ ዝተመስገነ ይኹን። ኩሉ መዳይ። ኣሳፍ ከምቲ ኣቐዲመ ዘንበብኩልኩም ኣብ 81 እውን እሱ ኢሉ። ንኣምላኽ 81:1፣ ንኣምላኽ ነቲ ሓይልና እልል በሉሉ፣ ንኣምላኽ ያዕቆብ እልል በሉ። መዝሙር ኣልዕሉ፣ ከበሮን ጥዑም በገና ምስ መሰንቆን ኣቓንዩ። እዚ ናይ እስራኤል ሕጊ። ሰይ፣ እዚ ናይ እስራኤል ሕጊ። ሕጊ እንታይ ማለት እዩ? ክትግዝኦ ዘለካ መምርሒ እዩ። ኩሉ ሳዕ ርእስኻ ንኡ ሳሚት ጌርካ ብፍታው ክትመላለሰሉ ዝግብኣካ እዩ። እምበኣር እቲ ናይ እስራኤል ሕጊ፣ ናይ ኣምላኽ ያዕቆብ ከኣ ስርዓት እንታይ እዩ እንተልካ፣ ንእግዚኣብሔር ምምላኽ፣ ንእግዚኣብሔር ምዝማር። እንታይ እንዳበልካ? እግዚኣብሔር ሓይለይ እዩ። ኣቱም ሰባት፣ ውሬታ ክንመልስ ዝግብኣና እዩ። ከማና ከም ኤርትራውያን ሓይሊ እግዚኣብሔር ዝረኣየ ደለ እዩ። እቲ ቃል ኣምላኽ ከም ዝብሎ እኮ ብሓዊ ክትሓልፍ ምሳኻ እየ ዝበሎ፣ ሓዊ ይሙኸካን እዩ ዝበሎ። ብማያት ምስ እትሓልፍ ኣነ ምሳኻ ኣለኹ እሞ ኣይከጥሕለካን እዩ ዝበሎ እኮ ኣባና ተፈጺሙ እዩ እኮ። ኣባና እኮ ተፈጺሙ እዩ፣ እቱም ኣሕዋተይ። እዝከረና ኣነ ሓደ ግዜ ብማይ ክሰግር ከለኹ ብወሓዚ ብለይቲ እዩ ማለት እዩ። ብለይቲ ክሳብ ኣብዚ ታተይ በጺሑ እቲ ማይ፣ ኦሮማይ፣ ከምዚ ናይ ምንባርን ናይ ዘይምንባርን ቀጣን መስመር ኣብ ከምኣ በጺሐ ነይረ። እቲ ምሳይ ዝነበረ ሰብ በትሪ ጥራይ ሂቡኒ፣ በታ በትሪ እግዚኣብሔር መቸስ ክረድኣካ እንተደልዩ ከመይ ገይሩ የውፅኣካ፣ ከመይ ገይሩ በለኽ ከብለካ ካብቲ ዝኣተኻዮ እሱ ፈላጥ እዩ። እግዚኣብሔር ሓይለይ እዩ ንዓይ። እግዚኣብሔር ሓይልኹም እዩ ንዓኻትኩም። ኣለና፣ ንዘርዝር እንተልና ዝሓለፍናዮ ኣለና። እግዚኣብሔር ዘሕለፈና ክብሪ ኩሉ ከዓ ክወስዶ ዝግባእ ንሱ እዩ። እግዚኣብሔር ዘሕለፈና ብዙሕ ነገር ኣሎ። ስለዚ ኣብዚ ንእስራኤላውያን እንታይ እዩ ዝብሎም ዘሎ ኣሳፍ? ኣሳፍ እቲ ሊቀ መዘምራን፣ እስራኤል፣ እዚ ንዓኻ ሕጊ እዩ ክትሕልዎ ዝግብኣካ። እግዚኣብሔር ክርሳዕ ዘይብሉ ነገር፣ እግዚኣብሔር ሓይልና እዩ። ኣምላኽ ይመስገን። እግዚኣብሔር ሓይልና እዩ። ስለዚ ንዕኡ ዕልል በሉሉ። ንዕኡ ንኣምላኽ ያዕቆብ ዕልል በሉሉ። ከም ህዝቢ፣ ህዝቢ ብምልእታ እስራኤል እግዚኣብሔር ሓይልና እዩ እናበለት ትዝምር ነይራ። ኣብ ሰርቂ ወርሒ፣ ኣብ ሓድሽ ዓመት ትዝምር ነይራ ንእግዚኣብሔር። ኣቱም ኣሕዋት፣ ህዝቢ ኣምላኽ፣ እዛ ዓመት እናሃለት ተወዲኣ። እዛ ዓመት እዚኣ ከም ውሕጅ ንኽንደይ ሰብ ለኪማ ሓሊፋ ኣላ። ንኽንደይ ሰብ ኣጨኒቓ ኣላ። ንኽንደይ ፖለቲከኛታት፣ ንኽንደይ መራሕቲ ሃገር ደፊራ ኣላ። ብዙሕ ኢኮኖሚ ከምዚ ነቀይ ነቀይ ኣቢላቶ ኣላ። ዘይተተንከየ የለን። እግዚኣብሔር ግን ንዓይን ንዓኻትኩምን ጽላል ኮይኑ ኣብ ሎሚ ኣብጺሕና ብህይወት ብጥዕና ኣለና። እግዚኣብሔር ሓይልና እዩ ኢልና ክንዝምር ይግብኣና እዩ። እቲ ቀታሊ ስለ ዘየለ ኣይኮነን። እቲ ቀታሊ እኮ ኣሎ ኣብዚ ኣየር። ንሕና ማስክ ስለ ዝገበርና ኣይኮነን፣ ካብ ሰብ ስለ እተፈንተትና ኣይኮነን፣ ወይ እውን ስለ ዘይተንከና ኣይኮነን። ንሕና ካብቲ ንርእዮ እውን ተጠንቂቕና ኣይንወፅን ኢና። ኣነ ነቲ ሕጊ ክቃወም ኢለ ኣይኮንኩን። ሕጊ ምሕላው ጽቡቕ እዩ። እዚ ግን መንፈሳዊ ነገር እዩ። እግዚኣብሔር ሓልዩ ኣብዚ ኣብጺሕና። ካብ ማሕበርና ሓደ ከይጎደለ በዚ ኮቪድ-19። እዚ ኸኣ ፍሉይ ሞገስ እግዚኣብሔር፣ ፍሉይ ሓለዋ እግዚኣብሔር እዩ። እግዚኣብሔር ሓይልና እዩ። ብርሃን ሰማይ እግዚኣብሔር ሓይልኹም እዩ። እግዚኣብሔር ሓይልና እዩ። ኣማኒ እግዚኣብሔር ሓይልኻ እዩ። ኣብዚ ኣለኻ ኣሎ። እግዚኣብሔር ዝተመስገነ ይኹን። ዳዊት፣ መቸስ ዳዊት ገሊጹ ኣይጸግቦን እዩ ናይ እግዚኣብሔር ምድሓን፣ ናይ እግዚኣብሔር ነገር። እሞ ኣብ መዝሙር 27፣ ኣብ መዝሙር 27 ከምዚ ይብል፣ ፍቕዲ 1፣ ጀሚረ ኸንብብ እየ። እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ክቃወመኒ ኢሉ እኳ ሰራዊት እንተ ዝሰፍር፣ ልበይ ኣይፈርህን እዩ። ኩናት እውን እንተ ዝለዓለኒ፣ እምነት ኣሎኒ። እግዚኣብሔር ይመስገን። እግዚኣብሔር ሓይሊ ህይወተይ እዩ። ካብ መን ከ እየ ዝስንብድ? ዘገርም ነገር እዩ። ኣምላኽ ምሳኻ እንተኾይኑሲ፣ ካልእ ኩሉ ደቂቑ እዩ ዝረኣየካ። እግዚኣብሔር ዓብዪ እንድዩ፣ ዕቤቱ ኸዓ ዘይተመርማሪ እንድዩ። እግዚኣብሔር ንረድኤትካ ክትንስእ ከሎ፣ እሞ ኸዓ እንተ ተገሊጽልካ፣ እሞ ኸዓ እንተ ተረዲእካ፣ እሞ ኸዓ ልብኻ ብኡ እንተ መሊኡ፣ ከምዚ ዳዊት፣ "እምነት ኣሎኒ፣ ሰራዊት እኳ እንተ ዝኸበኒ፣ ኩናት እኳ እንተ ዝለዓለኒ፣ እምነት ኣለኒ" ኢሉ። እንታይ እቲ እምነቱ? "እግዚኣብሔር ሓይሊ ህይወተይ እዩ" ኢሉ። እግዚኣብሔር ሓይሊ ህይወተይ እዩ። ስለዚ ገበርቲ እከይ ንስጋይ ክውሕጡ፣ እቲ ነድሮም ረአዩ፣ እቲ ሓደጋ ምውዳቖም ረአዩ። ኣምላኽ ምስኡ ካብ ምዃኑ እተላዕለ ግን፣ እቶም ወደረኛታተይን ጸላእተይን ባዕሎም ተዛብዑ እሞ ወደቑ ኢሉ። ሰራዊት እኳ ጸላኢ ኣብ ዙርያይ ተዝሰፍር፣ መዋጽኦም ኣትዎ ክሳዕ ዝኸልኣኒ እንተ ዝኸውን ኣይፈርሕን እየ ኢሉ። እንታይ ዝበለ ምእማን እዩ ዘለዎ? ግን ሰብ እዩ እኮ፣ ከማና ዝድኻሙ ሰብ እዩ እኮ። ግን ንኣምላኽ ጥዒምዎ። እቲ ኣብ ህይወቱ እተመኮሮ ነገር፣ ዋላ ጓሳ ኮይኑ ካብ ድቢ ካብ ኣንበሳ ከም ዘድሓኖ ርእዩ፣ እቲ ካብ ኣንበሳ ካብ ድቢ ምድሓን፣ ኣብ ቅድሚ ጎልያድ ደው ክብል ትብዓት ኮይንዎ፣ ኣብ ቅድሚ ጎልያድ ከኣ ደው ኢሉ ንጎልያድ ምስዓሩ፣ ነቲ ዝቕጽል ኣሽሓት ጎልያድ ከኣ ንኸስዕር ከኣ ትብዓት ኮይንዎ። ኣቱም ኣሕዋት፣ እግዚኣብሔር ዝገበሮ ተዘይጸብጺብና፣ እቲ ናይ ትማሊ ንሎሚ እምነት ተዘይኮይኑና፣ ክንሕለል ኢና፣ ክንሕለል ኢና። እቲ ናይ ትማሊ እግዚኣብሔር፣ እቲ ትማሊ ብድንቂ፣ እቲ ትማሊ ብተኣምራት ንምድሓን ዝተገልጸ እግዚኣብሔር ሎሚ እውን ኣይተለወጠን። ሎሚ እውን ኣይተለወጠን። ንህዝቡ ኣይልወጦን እዩ እግዚኣብሔር። ነቲ ኣቦ ኢሉ ዝጽውዖ ኣይልወጦን እዩ እግዚኣብሔር። ኣይልወጥን እዩ። ኣይልወጥን እዩ። ክብሪ ንስሙ ይኹን። ስለዚ እግዚኣብሔር ሓይሊ ህይወተይ እዩ። ካብ መን ከ እየ ዝስንብድ? ካብ መን ከ እየ ዘሰንብድ? እኮ ኣሎ ብዙሕ ነገር። ዘሰንብድ ብዙሕ ነገር ኣሎ። ግን እግዚኣብሔር ሓይሊ ህይወቱ ዝገበረ ሰብ ዘሰንብዶ ይብሉን። ኢናፍ፣ በቃ። ዘሰንብዶ ይብሉን። ምኽንያቱ ኸ ካብ ቁጽጽር እግዚኣብሔር ወጻኢ ዝረአ ይኹን ዘይረአ፣ ካብ ቁጽጽር እግዚኣብሔር ወጻኢ ዝኾነ ነገር የለን። ደቂቕ ይኹን ፍሩይ፣ ባክተርያ ይኹን ቫይረስ፣ ሰይጣን ይኹን ናቱ ጭፍራ ኣጋንንቲ፣ ካብ ቁጽጽር እግዚኣብሔር ወጻኢ ዝኸውን ነገር የለን። እግዚኣብሔር ሓይሊ ህይወተይ እዩ። ካብ መን ከ እየ ዝስንብድ? ኣምላኽ ዝተመስገነ ይኹን። እያሱ 1:5፣ "ሙሉእ ዕድሜኻ ዝቃወመካ ሰብ የልቦን" ኢሉ። ብጣዕሚ ደስ ዘብል ቃል እዩ። "ሙሉእ ዕድሜኻ ዝቃወመካ ሰብ የለን። ከምቲ ምስ ሙሴ ዝነበርኩ ምሳኻ ኸዓ ክኸውን እየ፣ ምሳኻ ክኸውን እየ።" ኣቱም ሰባት፣ ኣምላኽ ምሳኻ እንተኾይኑ እዩ ክቃወመካ ዝኽእል ሰብ፣ ዝቃወመካ ዝኽእል ነገር ዘይህሉ። እናጸልኡኻስ ትነብር። ከውድቑኻ እናደለዩ፣ ክጠልፉኻ እናደለዩስ ትነብር። ካብ ምንታይ እተላዕለ? እግዚኣብሔር ምሳኻ ካብ ምዃኑ ዝተላዕለ። ዝቃወመካ የለን ዝበሎ ዝሕሉ ኣምላኽ 31 ነገስታት ብስሕለት ሰይፊ ክቕርድዶም ከሎ ኣብ ቅድሚኡ ደው ዝበለ ኣይነበረን። ኣምላኽ ዝበሎ ዝገብር፣ ተዛረቦ ዝፍጽም እዩ። ኣነ ምሳኻ ክኸውን እየ ኢሉ። እኹል እዩ ኸዓ እግዚኣብሔር። ካብ ሚልዮን ሰራዊት ሓደ እግዚኣብሔር ምሳኻ ክኸውን እኹል እዩ። ኤርምያስ ከምኡ ኢሉ ኣብ ኤርምያስ 20:11 ካብ መስለኒ፣ እግዚኣብሔር ከም ሓያል ጅግና ምሳይ እዩ። ስለዚ እቶም ሰጎግተይ ተዓንቂፎም ይወድቁ፣ ዝከኣሎም እውን የለን። ኣምላኽ ይመስገን። ዝገርመኩም እኮ ኤርምያስ እኮ፣ ኤርምያስ ዘመኑ ኩሉ ብመከራ ብብኽያት ዘሕለፈ ሰብ እዩ። ነገስታት ኣንጻሩ፣ ካህናት ኣንጻሩ፣ ሓሰውቲ ነቢያት ኣንጻሩ፣ እቲ ህዝቢ ኣንጻሩ፣ ኩሉ ኣንጻሩ ኣብ ዝኾነሉ እዋን እግዚኣብሔር ከም ሓያል ጅግና ምሳይ እዩ። እኹል እዩ እግዚኣብሔር ምሳኻ ምህላው። እኹል፣ እኹል። እግዚኣብሔር ሲ እኹል። ስለዚ ኩሎም እቲ ሃገር፣ እቶም ነገስታት፣ እቶም ካህናት ተሳዒሮም፣ ኤርምያስ ግን ምስ እግዚኣብሔር ስዒሩ። ከምዚ ኣብ እግዚኣብሔር ማጆሪቲ ማይኖሪቲ ዝበሃል ነገር የለን። ንሱ ናይ ፖለቲከኛታት ቋንቋ እዩ። እግዚኣብሔር ብመገዲ ሓደ ሰብ እኳ ባህ እንተበሎ ይብል፣ ምስቶም ጸላእቱስ ብሰላም የንብሮ ይብለና ቃል ኣምላኽ። ሓደ ሰብ ይደሊ እግዚኣብሔር፣ ምስኡ ደው ይብል፣ ንኡ ኸዓ ናብቲ ዝደለዮ የስግሮ። እሞ ንኢያሱ ምንጪ ዓወቱ እንታይ እዩ ነይሩ እንተልና፣ ኣምላኽ ምስኡ ምዃኑ። ኣብ መሳፍንቲ ናይ ጊደዎን ክንርኢ ከለና እውን ተመሳሳሊ ሓሳብ እዩ። ኣብ 6:12 ኣታ ሓያል ጅግና እግዚኣብሔር ምሳኻ እዩ ኢልዎ። ሕጂ እዚ ድምፂ እዚ ምስ ሰምዐ ጌደዎን ገሪምዎ እዩ። እምቧ፣ ወይ እሱ ተሓቢኡ ዘብጥ ኣሎ፣ ወይ እሱ ተሓቢኡ ስርናይ ኣብ መፅሙቕ ወይንሲ ስርናይ ኣይዝበጥን እዩ። ስርናይ ኣብ ዓውዲ ንፋስ ኣብ ዘለዎ፣ ምኽንያቱ ሓሰር ካብቲ እኽሊ ክትፈልዩ ኣለካ። እሱ ግን ኣብ ጉድጓድ ኣትዩ ዘብጥ ነይሩ። ኣብ ጉድጓድ ከሎሲ መልኣኽ እግዚኣብሔር መጺእዎ። ኣብቲ እትሓብኣሉ፣ ኣብቲ በቃ ፈሪሕካ ርእስኻ ዝሰወርካሉ እግዚኣብሔር ሳብኡ መጺኡስ ሓያል ጅግና። ሰማይ ከም ሓያል ጅግና ትርእዮ ነይራ ንጊደዎን። እሱ ግን ንርእሱ በቲ ከባቢኡ ዝብሎ፣ በቲ ንርእሱ ዝግምቶ ብኸምኡ ይርእያ። እቧ፣ ኣምላኽ ምሳና እንተዝኸውን ደኣ እዚ ኩሉ በጺሕና፣ ሚድያን ኣብዚ ሸሸብሉልና ኣለዉ ኢሉ ብዙሕ ናቱ ምኽንያት፣ ሓያል ጅግና ከም ዘይኮነስ፣ እግዚኣብሔር ከኣ ምስኦም ከም ዘየለስ ከእምኖ ነቲ መልኣኽ ክዛረብ። በዛ ሓይልኻ ኺድ፣ እግዚኣብሔር ምሳኻ እዩ ክብሎ ከሎ ንርኢ። እግዚኣብሔር ምሳኻ እዩ። ኣምላኽ ዝተመስገነ ይኹን። ኩሉ ሳዕ እንታይ እዩ እቲ ኣረኣእያኻ፣ ጠማምታኻ ኣብ ነገራት ምዕራይ ቅኑዕ እዩ፣ ጽቡቕ እዩ። እግዚኣብሔር ዝተመስገነ ይኹን። ንርእስኻ ዘይኮነስ ንእግዚኣብሔር ምጥማት። እስኻ ብዓይንኻ ንእሽቶይ፣ ብዓይኒ ሰባት ንእሽቶ ክትከውን ትኽእል ኢኻ። ዓቕሚ ዘይብልካ ክትከውን ትኽእል ኢኻ። ጽቡቕ እዩ ዓቕሚ ዘይምህላውካ። ከምቲ ንጳውሎስ እሲ ሓይለይ ብድኻምካ እዩ ዝግለጽ እሞ ደጊምካ ኣይትለምነኒ ኢልዎ ኣይኮነን? እወ። ሓይለይ ብድኻምካ። ክትደክም ከለኻ እዩ እቲ ጸጋይ ብዘይ ምኽንያት ኣባኻ ዝዓዪ። እንተዘየሎ ሓይሊ እንተልይካ ግን በቃ ርእስኻ ከተርኢ ኢኻ እዩ እቲ ነገር። ስለዚ ኣብ ድኻምካ ሓይሊ እግዚኣብሔር ይግለጽ፣ ኣብ ድኻምካ ጸጋ እግዚኣብሔር ይግለጽ። እግዚኣብሔር ከድክመና እዩ ዝደሊ። ከድክመና፣ እቲ ሓይሊ ስጋሲ ክደክም እሞ ዓቕሚ ከም ዘይብልካ ርኢኻ ኣብኡ ትድገፍ፣ ሽዑ ጸጋ መጽእ፣ ሽዑ ክብሪ ኩሉ እግዚኣብሔር ይወስዶ። በቲ እተገልጸ ነገር ክብሪ ኩሉ እግዚኣብሔር ይወስድ። ኣብ ሮሜ 8:31 ኣምላኽ ምሳና ካብ ኮነኸ መን እዩ ዝቃወመና ኢሉ። ኣምላኽ ምሳና ካብ ኮነ። ሕጂ እታ ኣርእስተይ እግዚኣብሔር ሓይልና እዩ እያ። እግዚኣብሔር ሓይለይ እዩ እያ። እግዚኣብሔር ሓይልኺ እዩ። ኣምላኽ ይመስገን። ስለዚ እግዚኣብሔር ሓይልና ክኸውን ከኣ እግዚኣብሔር ምሳና ክኸውን ኣለዎ። ኣብዚ ንሰብ ሮሜ ከምኡ ኢልዎም፣ ኣምላኽ ምሳና ካብ ኮነሲ ክቃወመና ዝኽእል ሓይሊ የለን። እግዚኣብሔር ዝተመስገነ ይኹን። ኣብ ምዕራፍካ ዘብጽሕ ሓይሊ፣ ኣብቲ ናትካ ደስቲኒ ዘብጽሕ ሓይሊ፣ ኣብቲ እግዚኣብሔር ዝመደበልካ ዘብጽሕ ሓይሊ፣ ሓይሊ እግዚኣብሔር ጥራይ እዩ። ብሓይልኻ ሓደ ምዕራፍ ክትከይድ ኣይትኽእልን ኢኻ፣ ኣብ መንፈሳዊ ህይወት ማለት እዩ። ስለዚ እዚ ሓይሊ እዚ ንመን እዩ እንቴልና ንደቁ እዩ። ኣምላኽ ይመስገን። እዚ ሓይሊ እዚ ንመን እዩ? ንውሉድ ኣምላኽ እዩ፣ ንህዝቢ ኣምላኽ እዩ። ንህዝቢ ኣምላኽን ንደቁን ኣምላኽ ዝተመስገነ ይኹን። ኣብ ኢሳያስ 49:6 ኣነስ ኣብ ዓይኒ እግዚኣብሔር ክቡር እየ፣ ኣምላኸይ ከዓ ሓይለይ ኮነ ይብል። ኣምላኸይ ከዓ ሓይለይ ኮነ። ኣብ ቅድሚ እግዚኣብሔር ክቡር ዝገብረካ ውሉዱ ምዃንካ እዩ። ቅድሚ እግዚኣብሔር ክቡር ዝገብረካ ህዝቡ ምዃንካ እዩ። ኣብ ቅድሚ እግዚኣብሔር ክቡር ብምዃንካ ከዓ እግዚኣብሔር ሓይልኻ ኸውን። እግዚኣብሔር ሓይልኻ እንተኾይኑ ከዓ ዘይሰዓረልካን ዘይምለኸልካን ነገር የለን። እናሰዓርካን እናመለኽካን ኢኻ ትኸይድ። ጎይታና ኢየሱስ ክርስቶስ ንደቀ መዛሙርቱ ብዛዕባ ናይ ንመንፈስ ቅዱስ ክጸባበዩ ምስ ነገሮም እንታይ ኢልዎም? ኣብ ግብሪ ሃዋርያት 1:8 መንፈስ ቅዱስ ኣባኻትኩም ምስ ዝወርድ ሓይሊ ክትቅበሉ ኢኹም ኢልዎም። መንፈስ ቅዱስ እቲ ካብ ስላሴ ሓደ ዝኾነ እሱ ኣባኻትኩም ምስ ዝወርድ ሽዑ ሓይሊ ክትቅበሉ ኢኹም። እቲ ሓይሊ እቲ ኸ ንብዙሕ ነገር ንምስዓር ውሕስነት ዘለዎ ሓይሊ እዩ። ፈተና ንምስጋር፣ ሓጢኣት ንምስዓር፣ ስደት ንምስዓር፣ ኮታስ ብተሓልፎ ኩሉ ንኣምላኽ ኣስሚርካ ክትሓልፍ፣ ኣብ መሐለዊኻ ድዩ ኣብ ስፍራኻ ደው ክትብል፣ ኩነታት ከይገትኣካን ከይዓገተካን ስዒርካ ክትሓልፍ ዘኽእል ሓይሊ እዩ። እዚ ሓይሊ እዚ ሓይሊ መንፈስ ቅዱስ። መንፈስ ቅዱስ ኣባኻ ሓዲሩ ሓይሊ ረሊ ዝገብር። ኣብ ብሉይ ኪዳን ኣምላኽ ምስኦም ኮይኑ ይዋግኣሎም። ሎሚ ግን መንፈስ ቅዱስ ኣባኻትኩም ክሓድር፣ ምሳኻትኩም ከዓ ክነብር እዩ። እዚ መንፈስ እዚ መለኮታዊ ሓይሊ ኣባና ረሊዝ ይገብር። እግዚኣብሔር ዝተመስገነ ይኹን። ከም ማሕበር ማሕደር መንፈስ ቅዱስ እያ ኣካል ክርስቶስ፣ ብውልቂ እውን ማሕደር መንፈስ ቅዱስ ኢና። ስለዚ እቲ ኣባና ዘሎ ሓይሊ ኣንኢስካ ምርኣይ ኣይግባእን እዩ። ኣብ ኤፌሶን 3 ሓንቲ ቃል ክንርኢ ኢና። ኤፌሶን 3:20፣ ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ፣ ካብ ዘለኣለም ንዘለኣለም ንኹሉ ውሉድ ወለዶታት ኣብታ ማሕበር ብክርስቶስ የሱስ ንዕኡ ክብሪ ይኹኖ ይብል። ግናኸ ከምቲ ኣባና ዝገብር ሓይሊ፣ እቲ ኣባና ዘሎ መንፈስ ኣባና ሓይሊ ይገብር እዩ፣ ወይ እውን ንኣና ሓይሊ ይህብ እዩ፣ ወይ እውን ብኣና ኣቢሉ እቲ ክገብሮ ዝደሊ ነገራት ይገልጽ እዩ። ስለዚ ንሱሲ ከም ሰብ ስለ ዘይኮነ ብናይ ሰብ ኣእምሮ ይትዕቅኖን ኢኻ። ካብ ንልምኖን እንሓስቦን እምብዛ ኣዕዚዙ ክገብር ከኣለ እዩ። እቲ ብኣኻ ሓሊፉ ዝግበር ወይ እውን እቲ ክኸውን ትርእዮ ብህይወትካሲ ልዕሊ ትጽቢትካ ንኣኻ እውን ዘገርመካ ነገር እዩ። ሓይሊ እግዚኣብሔር ስለ ዝኾነ ኣምላኽ ዝተመስገነ ይኹን። ሕጂ ናብታ ዓንተቦይ ጥቕስ ኣቢለያ ዝነበርኩ ኤፌሶን 6:10፣ ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ ይብለና። ብጎይታን ብጽንዓት ሓይሉ እንታይ እዩ? ጽኑዕ እቲ ሓይሉ ወይ እውን ዕዙዝ እቲ ሓይሉ ወይ እውን ማዕለያ ዘይብሉ ሓይሊ ኣለዎ። ስለዚስ ብኡ በርትዑ። ዘበርትዓና ናይ እግዚኣብሔር ሓይሊ እዩ ኣሕዋተይ። ደጊመ ንሳ እየ ከስምረላ ዝደሊ። ጽባሕ እንታይ ሒዛ ትመጽእ ኣይንፈልጥን ኢና። እዚ ንሓልፎ ወይ እውን እዚ ወዲእናዮ ዘለና ዓመት ብጸጋ እግዚኣብሔር ኣብዚ በጺሕና ኣለና። ብጸጋ እግዚኣብሔር ሰጊርናዮ ኣለና። ጽባሕ ከኣ እንታይ ክኽሰት እዩ ኣይንፈልጥን። ሓደ ነገር ግን ርግጸኛታት ንኹን። ሓይሊ እግዚኣብሔር ንዓና እዩ። እግዚኣብሔር ሓይልና እዩ። ብጎይታን ብጽንዓት ሓይሉን ንደልድል። ንጢሞቴዎስ እውን ከምኡ ኢሉ ተላብይዎ ሃዋርያ ጳውሎስ። እንታይ ኢሉ ተላብይዎ? ኣታ ወደየ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ደልድል። ዘደልድል ጸጋ፣ ዘደልድል ሓይሊ ኣብ እግዚኣብሔር ኣሎ። እዚ ኸኣ እቶም ኣሕዋት ቃል ኣምላኽ እዚ ኣብ ዳንኤል ከምዚ ይብል፣ እቲ ንኣምላኹ ዝፈልጥ ህዝቢ ክብርትዕን ክገብርን እዩ ይብል። ንኣምላኽ ምፍላጥ እንታይ ማለት እዩ? ንኣምላኽ ምስዓብ ማለት እዩ። ንኣምላኽ ምእዛዝ ማለት እዩ። ንእግዚኣብሔር ምፍራሕ ማለት እዩ። ኩሉ ሽም እግዚኣብሔር ይፈልጥ እዩ። እቲ ናይ ብሓቂ ፍልጠት ዝፈልጥ ግን እቲ ብምእዛዝ ዝነብር እዩ። እቲ ብፍርሃት እግዚኣብሔር ዝነብር እዩ። ንኣምላኽ ንእዘዞ እንተኾይንና እናሰዓርና ክንከይድ ኢና፣ እናለምለምና ክንከይድ ኢና። ውድቀት ኣይኮነን ዝጽበየና፣ ክሳራ ኣይኮነን ዝጽበየና፣ ዓወት እዩ ዝጽበየና። ንእግዚኣብሔር እናፈራሕናዮ፣ ንእግዚኣብሔር ከም ቃሉ እናተኣዘዝናዮ እንተኸድና ዓወት እዩ ዝጽበየና። እዚ ኣርጊጸ ክነግረኩም እፈቱ። 2021 እንታይ ሒዛ ኣላ ብዘየገድስ፣ ንሕና ናብ እግዚኣብሔር ንጣበቕ። እግዚኣብሔር ሓይልና እዩ። እግዚኣብሔር ከኣ ኣብ ልዕሊ ኩሉ በዓል ስልጣን እዩ። ኣብ ልዕሊ ማዕበል ዝኸይድን ዘኽይድን ኣምላኽ እዩ። ሓዊ ምጻእ፣ ካልእ ማዕበላት ምጻእ፣ እግዚኣብሔር ኣብ ልዕሊኡ ከስግረና ይከኣሎ እዩ። ናቱ ሓይሊ ስልጡን እዩ። ኩነታት ንሰብ እምበር ንእግዚኣብሔር ኣይኮነን። ንሱ ኣምላኽ እዩ። ካብ ሰብ ንላዕሊ እኳ ማዕበላት ንእግዚኣብሔር ይሰምዖ፣ ይእዘዞ፣ ሰጥ ከኣ ብል። ስለዚ ጽባሕና ኣብ ኢድ እግዚኣብሔር እዩ። ንሱ ኸኣ ሓይልና እዩ። ንሕና ኸኣ ንበርትዕ፣ ብእኡ ኸኣ ንጽናዕ። እግዚኣብሔር ከኣ ምድሓኑ ከርእየና እዩ። ንጸሊ። ሃሌሉያ፣ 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 ሃሌሉያ። ኣብ ጸሎት ከለና ሓንቲ ቃል ከንብብ እየ። ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ፣ ብልቦም ንመገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ክሓልፉ ከለዉ ዓይኒ ማያት ይገብርዎ፣ ዝናብ ኣዝመራ እውን ብበረኸት ይኸድኖ። ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ይቖሙ። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። በዚ ንግሆ እዚ ከኣ ንህዝብኻ እግዚኣብሔር ኣምላኽ፣ በዚ ንግሆ እዚ ከኣ ንቅዱሳንካ፣ ኣነ ሓይልኹም እየ ስለ ዝበልካ፣ ቃልካ ሓቂ፣ ተስፋታትካ ሓቅን ዝፍጸምን እዩ እሞ፣ ብእምነት ነመስግነካ ኣለና። ከኣ ጥዒምናካ ኢና እግዚኣብሔር፣ ሓይልና ኮይንካ፣ ረድኤትና ኮይንካ፣ ዘስገርካና ብዙሕ ስንጭሮ ኣሎ፣ ዘስገርካና ብዙሕ ማዕበል ኣሎ እሞ፣ እግዚኣብሔር፣ ኣነ እግዚኣብሔር ኣይልወጥን እየ እሞ፣ እቱም ዘርኢ ያዕቆብ ኣይጠፋእኩምን ዝበልካ፣ ስለ ዘይትልወጥ፣ ኣብ ቅድሜና ማዕበላት ይሃሉ፣ ኣብ ቅድሜና ንፋሳት ይሃሉ፣ ንዕኡን ንስኻ ስለ ተስግረና፣ ኣምላኽና ህያው ስለ ዝኾንካ፣ ንስኻ ሓይልና ስለ ዝኾንካ፣ ነመስግነካ ኣለና። እግዚኣብሔር ንቅዱሳንካ እንሆ ንነፍሲ ወከፍ ክሳብ እዛ ዕለት እዚኣ ብሰላም ስለ ዝሓለኻ፣ ኣብ ትሕቲ ክናፍካ ስለ ዝሰወርካ፣ ሕጂ እውን እግዚኣብሔር ቅዱሳንካ ኩሎም ንኣኻ የማዕቁብ፣ ንህዝብኻ ጽላል ኩን፣ ንህዝብኻ ብክርስቶስ የሱስ ካብ ዓወት ናብ ዓወት፣ ካብ ክብሪ ናብ ክብሪ ኣሰጋገር። ንህዝብኻ ኸኣ ብመንፈስካ ጸጋ ሃብ፣ በተፍቅሮ ወድኻ ብኢየሱስ ስም። ኣሜን። ጎይታ የሱስ ይባርኩም። ሃሌሉያ።